بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ውዒልኩም? ከመይ ሓዲርኩም? إن شاء الله طيبين። ኩልኹም ሰላም ክትህልዉ ተስፋ ይገብር፣ ንረቢ ይልምን። ቀጺለ ደርደሻ ንውሕ መንገዲ ዝበለት ኣላትኒ። ቁሩብ ጸልማት እዩ፣ ላኪን ደሓን ትርእዩኒ ኣለኹም። በቲ ናይ መንገዲ እንታይ ሽሙ ልቺ ወይ ድማ እዚ፣ ኦኬ፣ ሕጂ ከም ድሕሪ ገይረ ይበርህ ኣሎ ቁሩብ። ብዛዕባ መሰል ደቂ ኣንስትዮ ዝብል ኣልዒለ ኣለኹ። ደርደሻ እዩ ክኸውን ጠብዓን ካብ ዝተፈላለየ ነጥቢ። ሓንቲ ቪድዮ ናይ እዚኣ ኢልሃን ዑመር ትብል ኣውሪደ ነይረ። እሳ ከኣ ንኢ ጓል 12 ዓመት ከላ ናብ ኣሜሪካ ዝኣተወት እያ። ካብ ሶማል ተወላዲት ማለት እያ። ሕጂ ሲ ማሻኣላህ፣ ያዕኒ ኣነ እቲ ናይ ፖለቲካ ናሃታ ኣይከታተሎን እንዴ፣ ብዙሕ ስለ ናይ ፖለቲካ ስለ ዘይከታተል፣ ግን ቅድም ክትስዕር ከላ፣ ማንም ጓል ኣንስተይቲ ኣብ ጽቡቕ ደረጃ በጺሓ ትርኢ ከለኻ፣ ከም ኣነ ብጣዕሚ እዩ ዘሐጉሰኒ። ኩላትና ደቂ ኣንስትዮ ኣብ ዓለም ዘለና እውን ደስ ይብለና እዩ። ምኽንያቱ ብዙሓት ደቂ ኣንስትዮ ኣብ ዓቢ ደረጃ ዝበጽሓ ብዙሕ ሰይትርኢ ማለት እዩ። ሕጂ ጠብዓን ኩሉ ግዜ ንሕና ንዓና ከም ኣስላም ደቂ ኣንስትዮ ምስቲ እስልምና ይተሓዝ፣ እቲ ካልእ ሃይማኖት ከምኡ ምስ ሃይማኖቱ ይተሓዝ። እቲ ምዕቡል ዓለም ከኣ በቲ ምዕቡል ኣተሓሳስብኡን በቲ ምዕቡል ኣሰራርሕኡን ኣብተን ደቂ ኣንስትዮስ ናይ ዓለም ደቂ ኣንስትዮስ ኩላትና ሲ ተፈላለየ ቦታ እዩ ዘለና። ተፈላለየ ቦታ፣ ተፈላለየ ኣረኣእያ፣ ተፈላለየ ቻለንጅ፣ ተፈላለየ ሽግራት፣ ተፈላለየ ኩነታት እዩ ዘለና ኣብ ሕብረተሰባትና ኩሉ። ኣብ ሓደ ሕብረተሰብ ብጣዕሚ ብዙሕ ዕድል ኣለዋ፣ ኣብ ሓደ ሕብረተሰብ ከኣ ማእኸላይ ኣለዋ፣ ኣብ ሓደ ሕብረተሰብ ከኣ ፍጹም የብላን። ኣብቲ ትጭቆን፣ እቲ ናይ ደቂ ኣንስትዮ ሽግራት ዝበዝሕ ዳርጋ ኣብ ዓለም ሲ ሓደ ዓይነት እዩ። ስለዚ ካብ ምንታይ እዩ? ካብ መጀመርትኡ ኣሳስ ክጅምር እንከሎ እቲ ካብቲ ኣተዓባብያ ማለት እዩ። ሕጂ ንእግሪ መንገድና ናይ ቆልዑት ኣተዓባብያ ብኸመይ ንሪኦም? ንምንታይ እዩ እቲ ሕብረተሰብ ሲ ኩሉ ግዜ ፈላልዩ ንወድን ጓልን ሲ፣ እቲ ሓደ ዓይነት ወድን ጓልን ይኹኑ ማለት ደይኮነ፣ ኩሎም ከም ነናቶም፣ እንታይ እዩ ዝበሃል? ወዲ ወዲ፣ ጓል ጓል፣ ሸን ዝበሃል ማለት እዩ። እቲ እንታይ እዩ ዝበሃል? ጀንደር ወድን ጓልን ኮይኖም ሲ ግን ከም ወዲ ከም ጓል ንኽልቲኦም ሲ ሓደ ዓይነት ዕድል ደይወሃቡ ኣብቲ ሕብረተሰባት፣ ኣብቲ ፋሚሊታት። ጋና ካብ ብንእሽቱ እንከሎ ማለት እዩ። ክንሪኦ ከለና ሕጂ ጋና እታ ጓል ክትውለድ እንከላ፣ ኣብኣ ተጽዕኖ ንገብሮን ኣብቲ ወዲ ተጽዕኖ ንገብሮን ሓደ ኣይኮነን። እቲ ካብኡ ንጽበዮ፣ ካብቲ ወድን ካብታ ጓል ንጽበዮን ሓደ ዓይነት ኣይኮነን። ሕጂ ኩሉ ግዜ እቲ ሽግራት ዝመጽእ፣ ኩሉ ግዜ እንድሕር ሓደ ሕብረተሰብ ሲ ብዘይ ደቂ ኣንስትዮ ብዘይ ደቂ ተባዕትዮ ስለ ዘይከይድ፣ ሕጂ ክልቲኡ እንድሕር ባላንስ ዝሓዘ ዘይኮነ ኩሉ፣ ወላ ኣብቲ ነጻነት ይኹን ወላ ኣብቲ ዝኾነ ይኹን ሲ ነጻነት እንድሕር፣ እቲ ባላንስ እንድሕር ዘይሒዙ ብጣዕሚ ሽግር እዩ ዘምጽእ ኣብቲ ሕብረተሰብ። ሕጂ ንኣብነት እዚኣ ኣብ ኣሜሪካ ከይዳ እዚኣ ቆልዓ ጓል 12 ዓመት ኣትያ ማለት እያ፣ እዚኣ ኢልሃን ትበሃል። ብጣዕሚ ጽቡቕ ዕድል ረኺባ፣ ግን ከም ደቂ ኣንስትዮ ሶማል ኣነ ከምቲ ዝፈልጠን ከኣ ድሕር ትከታተሉ ሰባት ብዛዕባአን ወይ ድማ ኣነ ብዙሕ ብቕርቢ ይፈልጦም ስለ ዝኾንኩ ሶማል ኣብዚ ዓዲ፣ ደቂ ኣንስትዮ ብጣዕሚ መሰል ዘለወን፣ ብጣዕሚ መሰለን ብጣዕሚ ይሕሉ ኣብቲ ሕብረተሰበን። ሓደ ሓደ ግዜ ክትሪኦ ከለኻ ናይተን ደቂ ኣንስትዮ መብትን መሰልን ይበዝሕ ካብቶም ደቂ ተባዕትዮ። እቶም ደቂ ተባዕትዮ ሙሳሊሚን እዮም፣ ሽግር የብሎምን። እታ ጓል ኣንስተይቲ እሳ እታ እቲ መርከብ ኣብቲ ፋሚሊ ትወስዶ ማለት እዩ። ሕጂ ኣፍሪቃ ሃገር እዩ፣ ጎረባብትና እዮም፣ ግን ካባናህና ሰማይን መሬትን ፍልልይ ኣተሓሳስባ እዩ ዘለዎም። ጓል ኣንስተይቲ ምንም ምንም ዝዓግታ ነገር የለን፣ ንኩሉ ነገር ክትገብር ድላያ ክትገብር ትኽእል እያ። ሃይማኖት ክሕዘ ከለዉ ብጣዕሚ ሃይማኖት ይሕዙ። ሃይማኖት ተገዲፈን ከኣኒ፣ እንድሕር ገዲፎም ከኣኒ ገሊኦም ከም ማንም ሰብ ኮምፕሊትሊ ኩሉ ነገር ይገብሩ እዮም። ግን ኣነ እቲ ጥንክርነአን ሓድሽ ናይ ሕጂ ናይ ሓደሽቲ ጀነሬሽን ዘይኮነሲ ካብ ኣዴታተን ካብ እነሓጎታተን ዝመፀ እዩ። እቲ ሓይሊ ናሃተን ማለት እዩ። ሕጂ እዚኣ ኮንግረስ ኣትያ ቅድሚ ሕጂ ስዒራ እሞ ሕጂ ከዓ ምዚ ናይ ትራምፕ ዝነበረ ፀቕጥታት እዚ ኩሉ ተማዊተን፣ እሳ ወለተን ካልኦት ዝነበራ ወፅአን ኣብ ከምዚ ምብፅሐን፣ ቀሊል ነገር ኣይኮነን። ቀዳማይ ነገር በቲ ኣስላመይቲ ምዃና፣ በቲ ኣፍሪቃዊት ምዃና፣ በቲ ጓል ኣንስተይቲ ምዃና ኩሉ ግዜ ኣብዚ ኣብ ኤሮጳ ዝነብር ከምኡ እዩ። ኣነ ቅድሚ ሕጂ፣ ኣክቲቭ ከለኹ ኣብቲ ሕብረተሰብ ኣብ ስዊድን ማለት እዩ ክወፅእ ከለኹ ሜድያ ወላ ኣብ ጋዜጣ ወላ ኣብ ቲቪ ኩሉ ግዜ እቲ ተፅዕኖ ዝነበረ፣ እንታይ ብሎም ነይረ ኣነ ምስለኩም ንዓቶም ነቲ ሕብረተሰብ ሲ ብዙሕ ነገር ማይኑስ ኢኻ። ማይኑስ በቲ ኣፍሪቃዊ ምዃንካ፣ በቲ ጓል ኣንስተይቲ ምዃንካ፣ በቲ ኣስላመይቲ ምዃንካ፣ ወፃእተኛ ምዃንካ ብዙሕ ተፅዕኖታት ኣሎ። ነዚ ኩሉ ተፅዕኖታት ሒዝካ፣ ክኢልካ ንዕኡ ተማዊትካ ሓሊፍካ ኣብ ዝደለኻዮ ደረጃ ዓላማ ክትበፅሕ፣ ቀሊል ኤነርጂ ኣይኮነን ዘድልዮ። ብጣዕሚ ሓያል ኤነርጂ፣ ሓያል ድልየት፣ ተስፋ ከይቆረፅካ፣ ትኸደሉ እዩ ዘድሊ ማለት እዩ። ሕጂ ንሕና ኣብቲ ናትና ሕብረተሰባትና ክንሪኦ እንከለና ሲ፣ ጓል ኣንስተይቲ፣ ኩላትና ማለት እዩ። ሕጂ ኣነ ብሃይማኖት ጥራይ ክልዕል ዘይደለኹስ ብሓፈሽኡ፣ በቃ ብሓፈሽኡ ደቂ ኣንስትዮ ኣብቲ ሕብረተሰባትና ክንርኢ እንከለና ሲ፣ እንድሕር ምዕብልቲ ጓል ኣንስተይቲ ኮይና ወይ ኣብ ፅቡቅ ደረጃ ክትበፅሕ እንድሕር ትደሊ ኮይና ሲ ሳፖርት ትረክብ ዶ ይትረክብን? ኣነ በቲ ናተይ ተመክሮ ክሪኦ እንከለኹ፣ ብዙሕ ሳፖርት ይኮነትን ትረክብ ማለት ካብቲ ሓደ ሓደ ረቢ ብካልእ ሰብ ዘምፀላ እምበር ብዙሕ ግዜ እቲ መጀመርታ ፋይት ዝገብራ ኣብቲ ገዛኣ፣ ኣብቲ ቤተሰባ፣ ኣሕዋታ፣ ወለዳ፣ ብጣዕሚ እዩ ዝሕዝነካ። ንምንታይ መስለኩም? ብዙሓት ደቂ ኣንስትዮ ሲ ፈላጣት ክንደይ ምሃለዋና ነይረን። ኣብ ብዙሕ ነገር ደረጃ ዝበፅሓ ክህልዋና ይኽእላ ነይረን። ግን ካብ መጀመርታ እንድሕር ናይቲ ቆልዓ ጋና በንእሽትኡ ከሎ ከምዚ ኩሉ ግዜ ዝብለኩም ንሕና፣ ኣብቲ እቲ ስራሕና ሲ፣ ኩሉ ግዜ እዩ ቁፅፅር ኣለና። ንፈላሊና ከይንሪኦም ነቶም ብጀንደር ሲ ነቲ ወዲ ኣብሊፅና ነታ ጓል፣ ዕድል ከይንኸልኣ መታን ኩሉ ግዜኦም ዝቆፃፀሩና። ስለዚ ብጣዕሚ ፅቡቅ እቲ ዕድል ሕጂ ንኩሉ ክፉት እዩ። ግን መብዛሕትኡ ግዜ እንድሕር ርኢናዮ፣ ካብቲ ኔቸር ካብቲ ጓል ኣንስተይቲ ትገብሮን ዘይትገብሮን ከዓ ኣይወፅን እዩ። መብዛሕትኡ ግዜ ኣይሓልፍን እዩ ካብኡ። ምክንያቱ ንሕና ይመስለና፣ ዕድል ጥራይ ስለ ዝሰኣንካ፣ ኦኬ፣ ዕድል ክትረክብ ከለካ ዝሓሸ እንድዩ። ግን ወላ ዕድል እንዳረኸባ ከለዋ ከማን ሕጂ ናይዘን ናህና፣ ኣነ ዝመፃኹም ናህና ድሕሬና ዘለዋ ጀነሬሽን መናእሰይ ክንሪአን ከለና ይገርመኒ። ክንደይ ዕድል እንዳሃለወን ብዙሓት መናእሰይ ግን ኣብዚ ጥራይ ዘይኮነ ኣብዚ ኣብ ኤሮጳ ብምሉኡ ፈፂመን እቲ ዕድል ኣይጥቀማሉ። ንምንታይ ኣነ ይገርመኒ። ንሕና ዕድል ዝሰኣነ ከዓኒ ነታ ዕድል ዝክረክብ ክንደይ ተቃሊሱ፣ ክንደይ ተማዊቱ፣ ክንደይ፣ እንታይ ሽሙ፣ ገይሩ፣ ኣብ ደረጃ ፅቡቅ ክበፅሕ ንክትመሃር ክንደይ ሕሊፍካ፣ ዝኾነ ውሳነ ብሂወትካ ክትሕልፍ ሲ ኩሉ ግዜ እቲ ሕብረተሰብ እንታይ ይብለኒ፣ እቲ ቤተሰብ እንታይ ይብለኒ፣ ከምዚ ተገይረ ዝተኸብሉኒ እዮም ዝበሃል ተፅዕኖ ኣለዋ ጓል ኣንስተይቲ። ነፃነት ከም ነፃነት፣ ነፃነት ክበሃል እንከሎ ብዙሕ ሰብ እንታይ እዩ ዝርድኦ? ከድካ ነፃነት፣ ሕማቕ ነገር ምግባር፣ ከም ድላይካ መስተ፣ ከም ድላይካ ምስ ወዳት፣ ገለ መለ። ኣነ ንዓይ ነፃነት ከምኡ ኣይርእየን እየ። እሱ ነፃነት ኣይኮነን። ኣነ ከም ሱዓድ ማለት እዩ፣ ንኻልእ ሰብ ነፃነት ክኸውን ይኽእል። ኣነ፣ እቲ በቲ ረቢ ዝበሎ መንገዲ ኸድካ፣ ነፃነት ኣብቲ ረቢ ዝሃቦ ነፃነት ዝፈቐደለይ ጥራይ ኣብኡ ኣብቲ እሱ ፕላትፎርም ጥራይ ክንቀሳቐስ ዝደሊ እምበር ካብኡ ዝሓለፈ እቲ ሃይማኖት ዲን ዘይፈቕዶ ንዓይ ነፃነት ኣይኮነን። ምክንያቱ ፅባሕ ንግሆ ሓላፍነት ስለ ዘለዎ፣ ፅባሕ ንግሆ ረቢ ክሓተካ ስለ ዝኾነ፣ ብዙሕ ነገር ክርከብ ስለ፣ ጀናን ጀሃነምን ስለ ዘለዎ ኣብኡ ነፃነት ኣይኮነን። ኣብ ምንታይ ደኣ እቲ ነፃነት ግን ሓደ ሰብ ሙሉእ ሰብ ኮይኑ፣ ሂወቱ ባዕሉ ክውንን ከም ዝኽእል፣ ምርጭኡ ባዕሉ ክውንን ከም ዝኽእል፣ ጓል ኣንስተይቲ ስለ ዝኾነት ሲ ኩሉ ግዜ ናይ ካልእ ሰሚዓ ክትውንን ክትውስን ክህሉ የብሉን። እዚ ከዓ ካብ መጀመርቱ ካብ ብቆልዕተን ከለዋ ደቅና ክነምህረን ኣለና። ወላ ወሲነን ባዕላተን ከማነይ እቲ ኮንሲኮንስ ወይ ድማ እቲ ናይቲ ውሳነ፣ ጌጋ ይኹን ፅቡቅ ይኹን ሓላፍነት ተሰኪመን ንክኸዳ ክነምህረን ይግባአና። ምክንያቱ ወዲ ተባዕታይ ካብ መጀመርትኡ፣ ረብል ዓለሚን ክፈጥሮ ከሎ ብጣዕሚ ኮንፊደንስ ኣለዎም። ኣወዳት ብቆልዕቶም ጀሚሮም ኮንፊደንስ ኣለዎም። ኣለዉ ሓደ ሓደ እንዲዮም ብዙሕ ኮንፊደንስ ዘይስምዖም፣ ግን መብዛሕቶም፣ በቲ ተፈጥሮ ኣለዎም። በቲ ከዓ እቲ ሕብረተሰብ ኩሉ ግዜ ከምኡ እዩ፣ ንዓኣቶም እዩ ሕልፊ፣ ኣጆኻ ዝብል፣ ኣጆኻ ጎበዝ፣ ኣጆኻ ቀፅል ንፉዕ ዝበሃል ነታ ጓል ኣንስተይቲ ኣይኮነን። ጠብዓን ኣብዚ እዋን እዚ ተቐይሩ እዩ፣ ተስፋ ገብር ኢና ማለት ሲ ብዙሕ ሰብ ተቐይሩ እዩ። ግን እቲ ተቐይሩ ክንብል ከለና ግን እቲ ነፃነት ዝህባስ ኣብ ምንታይ እዩ እዚ ነፃነት ዝህባ? ኣብ ሕማቕ ነገር ድዩስ ወላ ኣብ ፅቡቕ ነገር እዩ? ነቲ ፅቡቕ ነገር ድዩ ነፃነት ሂቡ ድላይ ክግበር ዝብላስ ወላ ኣብ ሕማቕ ነገር? እሱ ከማነይ የተሓሳስበካ እዩ። ስለዚ ጓል ኣንስተይቲ ብጣዕሚ ኤነርጂ ኣለዋ፣ ሓይሊ ኣለዋ። ደዒፍ ዝብልዋ ብዙሓት ደዒፋ እያ ጓል ኣንስተይቲ፣ ደዒፋ እያ ጓል ኣንስተይቲ፣ ከምዚ ሰብ ክቋፃፀር ኣለዎ። ኣነ ኣይኣምንን እየ ከምኡ። ጓል ኣንስተይቲ ማንም ክቋፃፀራ የብሉን። እሳ ንረቢ ፈሪሓ ክትገብር ኣለዋ፣ ንረቢ ፈሪሓ ክትገድፍ ዳ ኣለዋ እምበረይ፣ ኩሉ ግዜ ብድሕሬኻ ንሰብ ኢልካ፣ ንሰብኣይካ ኢልካ፣ ንኣሕዋትካ ኢልካ፣ ነቦኻ ኢልካ፣ ትገድፎ ነገራት መጠረሽትኡ፣ ናይ ግድን፣ ኣብቲ ነፃነት ዝተረኸበሉ ግዜ፣ ከም ትገብር፣ ድላያ ከም ትገብር ፍሉጥ እዩ። ንሕና እቲ ሕብረተሰባትና ሲ፣ ናህና ናይ ሓበሻ ሕብረተሰብ ዕሙመን፣ ንደቂ ኣንስትዮ ጥራይ ደቂ ተባዕትዮ ድማ ኣይኮነን። ተን ደቂ ኣንስትዮ ነንሕድሕደን ደቂ ኣንስትዮ ከዓኒ ኣይባራትዓን እየን ንባዕለን። ክንዲ ዝደጋገፋን ዝተሓጋገዛን፣ ነታ ጓል ኣንስተይቲ፣ ዕውትቲ ጓል ኣንስተይቲ መን እየን መጀመርታ ጸላእታ ዝኾና? እተን ደቂ ኣንስትዮ እየን። ኣብ ኩሉ ሕብረተሰብ እዩ ኸዓ። ዝገርመኩም፣ ኣብ ሓበሻ ጥራይ ኣይኮነን፣ ኣብ ዓረብ ጥራይ ኣይኮነን፣ ኣብዚ ኤውሮጳ ኣይኮነን፣ ኣብ ኩሉ ሕብረተሰባት፣ ሓደ ዓይነት እዩ፣ ሽግር ዘጋጥም። እንድሕር ዕዉታት ደቂ ኣንስትዮ ኮይነን፣ እተን መጀመርታ ምቀኛ ዝኾነአን ወይ ድማ ዘይድግፈአን ደቂ ኣንስትዮ እየን። ሕጂ፣ እንታይ እየ ክመጸኩም ደልየ? ኣብዛ ዓዲ ሓደ ሓደ ታሪኽ ዘጋጠመኒ ክነግረኩም ማለት እዩ። ደርደሻ ስለ ዝኾነ፣ ቀሊል ኣይኮነን። ብሕልፊ ኣብ ዳዕዋ ከዓ ግደፍዎ፣ ብጣዕሚ ከቢድ እዩ። ብዙሕ ሰብ ቀልጢፉ ኣይቅበሎን እዩ። ኣልሚሂም፣ ኣነ ስዊድን እንታይ ኢሎም ይሓቱኒ? ሓኪየልኩም ነይረ እውን ክኸውን እየ፣ ምናልባት ኣይፈልጥን። ኣብ እንታይ ሽሙ ኣብዚ፣ ጓል ኣንስተይቲ ቀሺ ስለ ዘላቶም፣ ንዓቶም ስለ ዝፍቀዶም፣ ደቂ ኣንስትዮ ቀሺ ኣለዋ እየን። ኣብዚ ፕሮቴስታንት ስለ ዝኾኑ ስዊድን ኣለዎም እዮም፣ ደቂ ኣንስትዮ ኣለዎም። ሕጂ ሲ ንዓይ እንታይ ኢሎም ይሓቱኒ መፂኦም? ኣብ እስልምና ሲ ካብ ጆርዳን ትምህርቲ ናይ እስልምና ተማሂረ ምስ መጻኹስ ምልስ ምስ በልኩ ሽዑ፣ ኢንተርቪው ገይሮምኒ ማለት እዮም። ሕጂ ይሓቱኒ፣ ጓል ኣንስተይቲ ሲ ኢማም ዶ ክትከውን ትኽእል? ኢማም ማለት ከዓኒ፣ ሊደር ማለት እዩ። ሊደር ከምዚ ሕጂ እዚኣ ጓል ሊደር ኮይና ዘላ ኣብ ኮንግረስ ነቲ ናሃታ ከተማ ወኪላ ከይዳ ማለት እዩ። ሊደር ክትከውን ዶ ትኽእል? ኢሎም ሓቲቶምኒ ማለት እዩ። ሕጂ ኢማም ዝበሃል ከ ኣባና ኣብ ሶላት እውን ኢማም ይበሃል፣ ኣብ መራሒ እውን ኢማም ይበሃል ማለት እዩ። መራሒ ማለት እዩ። እቲ ሰላት እውን ሰብ እዩ ዝመርሐካ፣ ቅድሚት ኮይኑ ዝመርሐካ መሪሕነት ማለት እዩ። ሕጂ ኣነ ምስቲ እስልምና ክሪኦ እንከለኹ ብዙሓት ዕዉታት ደቂ ኣንስትዮ፣ እስልምና ክመጽእ ከሎ መጀመርታ ንደቂ ኣንስትዮ ጨቆና ዝነበረ መጀመርታ ዝተቃወመ እስልምና እዩ። ምኽንያቱ ኣብቲ እዋንቲ ንጓል ብህይወታ ከላ፣ ዝቐብርዋ ዝነበሩ ሕብረተሰባት እዮም ነይሮም። ምኽንያቱ ጓል ኣንስተይቲ ሲ በቃ ሕፍረት እያ፣ ጓል ኣንስተይቲ፣ ሽግር ተምጸልካ እያ፣ ጓል ኣንስተይቲ ከይተመርዐወት ገለ ነገር ገይራ ቆልዓ ተምጸልካ እያ፣ ብሕማቕ ስለ ዝረኣይ ዝነበረ ረብል ዓለሚን ከኣ እዚ ነገር ሓሪምዎ። "ወኢዘ ልመውኡደቱ ሱኢለት ብኣይ ዘንቢን ቁቲለት" ኢሉ ቁርኣን። እታ ወእድ ማለት ሲ ብህይወታ ከላ ዝደፍንዋ ዝነበሩ ማለት እዮም። ሕጂ፣ እቲ ምድፋን ብህይወት ጥራይ ዘይኮነ፣ ወላ ብሓሳብ እውን ክደፍነካ ይደሊ። ከምዚ ሕጂ ዘጋጥመና ዘሎ ንሕና። እንኳን ዶ ጋና በናእሽቱና ሲ፣ ጋና ኣብዚ ዕድመ እዚ፣ ኣብ እርጋን ዕድመ በጺሕና ከማነይ፣ ኣጸቢቕና ኣረግቶት ተዘይኮንና፣ እኹል ዕድመ በቃ። ኣብዚ እዋን ሲ መን እሞ ብህይወትካ ክውንነካ ዝግባእ? ኻላስ፣ ካብዚ ንላዕሊ ሲ ማንም ክውንነካ ኣይግባእን እዩ። ግዳሓን ብንእሽተኻ ሱካ፣ ብንእሽተኻ ስለ ዝኾንካ ይበሃል። ኣብዚ ዕድመ እዚ ከይተረፈ ደይረብሕ ቆልዓ፣ ትማሊ ዝወፀ ቆልዓ ወድኻ ዝኸውን ዕድመ ክውንነካ ይደሊ። ከምዚ በሊ፣ ከምዚ ትበሊ፣ ከምዚ ግበሪ፣ ከምዚ ፍጠሪ ኢሉ ውንነካ። መብት መን ይሂብዎ ንዕኡ ኣነ ኣይርድኣንን። ግን ኸላስ ከምኡ ጓል ኣንስተይቲ ኣረኣይኡ ከምኡ ስለ ዘሎ ኣብቲ ሓንጎሉ፣ ክውንና ይኽእል። ነታ እስላመይቲ ጓል ኣንስተይቲ እኮ ማንም ኣይውንናን እዩ። እቶም ናሃታ ቤተሰብ፣ ቀረባ ቤተሰብ ዳ እዮም፣ ወልይ ኣምር ዝኾና እምበረይ ዝኾነ ሰብ ኣይኮነን። ዝኾነ እስላማይ ንዓኻ ወልይ ኣምሪ ኣይኮነካን እዩ። ክውንን ኣብ ህይወትካ እውን ኣይክእልን እዩ። ሕጂ ሲ ከምኡ ኢለ ምስ ሓተቱኒ እወ ኢለዮም። ጓል ኣንስተይቲ ኢማም ክትከውን ትኽእል እያ ኢለዮም ማለት እዩ። ሕጂ እንታይ እዚ ብሓፈሽኡ ክትከውን ትኽእል እያ፣ ሊደር ክትከውን ትኽእል እያ። ወላ ኺላፍ ይሃልዎ ኣብቲ ናይ ኣልፍቅህ ልእስላሚ፣ ኺላፍ ማለት ሲ ዝተፈላለዩ ርእይቶ ኣሎ ማለት እዩ። ዝፍቀደላ ይብል ዘይፍቀድ። ኣብ ምንታይ እዚ ሕጂ ኣብቲ ሊደርሺፕ ኣብቲ ናይ ዝተፈላለየ ማለት እዩ። ኣብ ሶላት ከዓኒ ይፍቀዳ እዩ። ሕጂ እቲ ዝፍቀዳ ግን ንሰብኡትን ነንስትን ክተስግድ ኣይኮነን። ሕጂ ብዙሕ ሰብ ከምኡ ኢሉ በቃ ሰውዓድ እኳ ንሰብኡትን ኣንስትን ክሰግድ እያ ኢሉ ክንደይ እዩ ሰብ ዝዛረብ። ስቲል ስጋብ ሎሚ ከምኡ ኢላ ትዛረብ ኢሎም ዘውርዩ ሰባት ኣለዉ። ኣነ ዝበልኩ ግን፣ ደቂ ኣንስትዮ ክተስግድ ትኽእል እያ። ስለዚ ኢማም ኮይና ንደቂ ኣንስትዮ ከምኣ ተስግድ ትኽእል። እተሰጋግዳ ፍልይ ዝበለ እዩ። እሳ፣ ወዲ ተባዕታይ ኣብ ቅድሚት ጠጠው ክብል ከሎ፣ ኣነ ንደቂ ኣንስትዮ ከስግድ ከለኹ ግን ኣብ ማእኸለን እየ ጠጠው ዝብል። ኣብ ማእኸለን ብኽልተ ጎነይ ይኾና፣ ኣብ ማእኸል ጠጠው ትብል። ተስገደና ሰበይቲ ኣብ ማእኸል እያ ትኸውን፣ ኣብ ቅድሚት ኣይትወፅን እያ። ከምኡ ሓዲስ ረሱል ሰለላሁ ዐለይሂ ወሰለም ከምኡ ስለ ዝበለ፣ ሕጂ ኩሉ ግዜ ኣነ ይመራመር እየ። ስብሓንላህ ይገርመኒ። ኣብ ደቂ ኣንስትዮ ጥራይ በይነን ሕጂ ሲ ንምንታይ እታ ሰበይቲ ኣብ ቅድሚት ዘይኮነት? ኩሉ ግዜ ሕክማ ኣለዎ። እቲ ናይ ረቢ ሸርዒ፣ ናይ ረቢ ዝወረደ ንዓና ስለ ተፈጥሮና ስለ ዝፈልጠና፣ እተን ደቂ ኣንስትዮ ከዓ ጓል ኣንስተይቲ መሪሕነት ወፂኣ ምቀኛ ስለ ዝኾና፣ ሓታ ኣብኡ ከይተረፈ ከማነይ ኣነ ናይ ባዕለይ ዝረኣየኒ ስብሓንላህ እየ ዝብል። ንምንታይ? እቲ ብሓፈሽኡ ክልክልቲ ከም ዘይኮነት ግን ነጊረዮም ማለት እዩ። ብሓፈሽኡ ክልክልቲ ኣይኮነትን፣ ተስግድ እያ፣ ግን ንደቂ ተባዕትዮ ኣይተስግድን፣ ንደቂ ኣንስትዮ ግን ተስግድ እያ። ሕጂ ኣብኡታት ኣብቲ ተፋሲል ንሱ ዘይኮነ፣ እቲ መብቲ ከም ዘሎ፣ ወላ እኳ ተወሰነ መብቲ ተኾነ ኣሎ እዩ። ሙሉእ ብሙሉእስ ኣይተኸልከለትን ማለት እያ። ሕጂ፣ ይሓትኑ ማለት እዮም። ያ ሱዓድ፣ ከመይ ጌርኪ ደኣ ንኢ ከምዚ ኢልኪ? ኦኬ፣ እንታይ ኢለ? ሰበይቲ ኢማም ክትኸውን ትኽእል እያ ኢልኪ? ጠይብ፣ ኣነ ይሓቶም ሽዑ። እሞ ሰበይቲ ክተስግድ ዶ ትኽእል? እወ። እሞ እንታይ ትበሃል? ኢማም። ዋ፣ እሞ እንታይ ዶ ደኣ ኢለ ኣነስ? ኣነስ ካብኡ ወፂአ እንታይ ዶ ዝበልክዎ ኣለኒ? ኢማም ክትከውን ድያ ኢሎምኒ? እወ ኢለዮም። ኢማም ኮይና ከዓ ንደቂ ኣንስትዮ ድሕሪኡ ተሓቲቶምኒ፣ ዲቴል ተጠይቖምኒ ከዓ ከምዚ፣ ከምዚ፣ ከምዚ እዩ። ንደቂ ኣንስትዮን ደቂ ተባዕትዮን ኣይተስግድን እያ፣ ንደቂ ኣንስትዮ ግን ተስግድ እያ። እንታይ ኣኸ ሽማ ትበሃል? ኢማም። ኢማም ማለት ከ እንታይ ማለት እዩ? ሊደር፣ መራሒ፣ ይመርሐካ፣ ኣብ ሶላት ይመርሐካ። ሕጂ ሲ ኣነ እሱ ይኮነን ኣገዳሲ ድማ ኣነ ኣብቲ ሕብረተሰብ ዝሪኦ። ካብኡ ንላዕሊ ኣብ ሓደ ሕብረተሰብ ጓል ኣንስተይቲ ሲ ኣብ ብዙሕ መሪሕነት ተኻፊላ ብዙሕ ፍርያት ክተፍሪ ትኽእል እያ። ኤነርጂ ኣለዋ፣ ድልየት ኣለዋ። እንድሕር ሰብ ኣብ ጎና ኮይኑ ኣጆኺ ዝብላ እንድሕር ኮይኑ ብጣዕሚ፣ ብጣዕሚ ክንደይ ጎበዛት ደቂ ኣንስትዮ ኣለዋ፣ ክንደይ፣ ክንደይ፣ ክንደይ ንፉዓት ደቂ ኣንስትዮ ኣለዋ። ግን፣ ነዚ ከዓ ብዙሕ ጸገማት ክወርደን ስለ ዝኽእል፣ መብዛሕትአን ግዜ እንታይ እትወና ይብላ እየን። እንታይ እትወና? ወላ ተማሂረን ናይ እስልምና ይኹን መዓት ኣለዋ፣ መዓት ኣለዋ ወፅአን። ሕጂ ስቲል ገሊኦም፣ ናይ ጓል ኣንስተይቲ ድምፂ ዓውራ እዩ ዝብሉ ኣለዉ። መዓት ዑለማ ጓል ኣንስተይቲ ድምፂ ዓውራ ኣይኮነን ኢሎም ክንደይ ተዛሪቦም፣ ግን ስቲል ከምኡ ዝብሉ ኣለዉ። ጓል ኣንስተይቲ ወፂኣ ክትዛረብ የብላን፣ ጓል ኣንስተይቲ ከምዚ ክተብል የብላን፣ ጓል ኣንስተይቲ፣ ወዲ ተባዕታይ ክተምህር የብላን። ንምንታይ ዘይተምህር? ተምህርን ፈረቓን። ምክንያቱ እሱ ንዓ የምህር ኣሎ ምሽ፣ እሱ ዝበሎ ትሰሚዓ ምሽ፣ እሱ ከማን ክሰማዕ ኣለዎ። እቲ ቀንዲ እንታይ እዩ? እቲ ኮምፒቴንት ኣሎ ዶ ወላ የለን? እቲ ኮምፒቴንት ማለት ሲ ትኽእለት፣ ትፍልጠት፣ ፍልጠት ዳ እዩ ዝውስን እምበር፣ ንብዙሕ ግዜታት ከኣ ርኢኹም ኣስላም ደቂ ኣንስትዮ ኣብ ዓለም ኩሉ ካብ መሪሕነት ካብ መጀመርታ ዝነበራ ንድሕሪት ኣትሪፎምን ከምኡ ኢሎም፣ ኣይዲዮሎጂ ስለ ዘምጽኦም እምበር፣ ብዘመን ረሱል ሰለላሁ ዐለይሂ ወሰለም ዓኢሻ ፍልጥቲ ዓሊም ንክንደይ ዝዓለመት፣ ንደቂ ኣንስትዮ ንደቂ ተባዕትዮ ብዙሓት ዓሊማ፣ ንዓ ፈትዋ ይሓትዋ ነይሮም። ዝገርመኩም ኣሓዲስ ኣሎ ብጀካ ዓኢሻ ካልእ ሰብ ዘይነገረና። ብጀካ ዓኢሻ ጓል ኣንስተይቲስ ቁም ነገር ዘይትገብር ተዝኸውን ነይራሲ ማዕሮ ዲን ዝኣክል ብዓኢሻ ጥራይ ሪዋያ ተገበረ፣ ተነገረ ኢና ንጥቀም። ብሕልፊ ኣብ ናይ ፋሚሊ፣ ኣብ ናይ ሪሌሽንሺፕ፣ ኣብ ናይ ሰብኣይን ሰበይትን ዘሎ ኢንቲም ሪሌሽን፣ እዚ ኩሉ ማንም ሰብ ኣይፈልጦን። ዓኢሻ ምስ ዝነገረቶም እዮም ካብኡ ተበጊሶም እዚ ክንደይ ኩሉ ኣሕካም ኣውፂኦም ይሓቱ ነይሮም። ዓኢሻ ማለት ዩኒቨርሲቲ እያ ነይራ። መምህር ጥራይ ዘይኮነት ዩኒቨርሲቲ እያ ነይራ፣ ናይ ኩሉ ዕልሚ ዝነበራ። ወረሱል ሰለላሁ ዐለይሂ ወሰለም ኢሉ፣ "ኹዙ ዲነኩም ምን ሃዚሂ ልሑመይራ" ኢሉ፣ ካብዚኣ ሑመይራ እዚኣ ካብኣ ዲንኩም ተማሃሩ ኢሉ። ትእዛዝ ከማን ተዋሂቡ። ሕጂ መፅኦም ይብሉኻ ሰበይቲ ክትዛረብ የብላን፣ ሰበይቲ ክትተምህር የብላን፣ ሰበይቲ ክትወፅእ የብላን። ድሑር ሕብረተሰብ፣ ደቂ ኣንስትዮ ድሑራት ዝገብር ድሑር ሕብረተሰብ እዩ። ምኽንያቱ ደቂ ኣንስትዮ ተተማሂረን ተፈሊጠን እንድሕር ኣብ ቁም ነገር በፂሐን እሳተን እየን ቆልዑት ዘዕብያ፣ እሳተን እየን ዝሃንፃ። ደቂ ኣንስትዮ፣ እንታይ እዩ ሸውቂ ይብል ነይሩ? ኣልኡሙ መድረሳ፣ እንድሕር እታ ጓል ኣንስተይቲ እታ ኣደሲ ቤት ትምህርቲ እያ። ኢዛ ኣዕደድተ الأم مدرسة إذا أعددت፣ እንታይ እያ ትብል? إذا أعددت الأم مدرسة እንታይ ማለት እዩ? ረሲዐያ እታ ግጥሚ። الأم مدرسة إذا أعددتها أعددت شعبا طيب الأعراق ዝብል ማለት እዩ። ጓል ኣደ እንድሕር ንሳ ብጣዕሚ ምህርትን ፈላጥን ኮይና ነቲ ሕብረተሰብ ዘሎ ብዙሕ እንድሕር ኣቢላሲ እቲ ሕብረተሰብ ብምሉእስ ብጣዕሚ ልዑል ዝኾነ ሕብረተሰብ እዩ ክኸውን። ጓል ኣንስተይቲ ትደቁስ፣ ጓል ኣንስተይቲ ቦታ ዘይብላ ኣብ ሓደ ሕብረተሰብ ግን እንታይ ዓይነት ሕብረተሰብ ክኸውን ከም ዝኸውን ክትሰምዕ ከለኻ ሕጂ ወላ ኣብ ምፍልላይ ወላ ኣብ ገለ፣ ደቂ ተባዕትዮ ብብዙሕ ነገር ደቂ ኣንስትዮ ክብድልወን ከለዉ፣ ደቂ ኣንስትዮ እውን ይብድላ እንድየን፣ ዘይብድላ ማለት ኣይኮነን። ግን በቃ ሓይሉ ዕንትርንኡ ከርኢ ክደሊ እንከሎ፣ እዚ ረስፔክት ዘይምህላው፣ ረስፔክት ኣብ ኩሉ እንድዩ ዘየለ ኮይኑ፣ ኣብቲ ሕብረተሰባትና ብጣዕሚ ሽግር ዘምጽእ እዩ። ስለዚ እቲ ጀነሬሽን ከዓኒ እንድሕር ተን ኣዴታት፣ ሃነጽቲ ኣዴታት እንድሕር ዘለዋ ኮይነን፣ ጥዑይ ሕብረተሰብ ከም ዘይመጽእ ኩላትና ርግጸኛ ክንከውን ኣለና። ምኽንያቱ ብሰራሕተኛ ዝዓበዩ ገሊኦም ሕብረተሰባት ርኢናዮም፣ ደቆም ሰራሕተኛ እንዳዕበያሎም፣ ሕጂ መጠረሽቶም ለሃይማኖት የብሎም፣ ወላ ገለ የብሎም፣ ኣጎላጉል ኮይኖም ተሪፎም። ንምንታይ? ኣደ እያ ትምህር፣ ኣደ እያ። ይሁዳውያን እታ ኣደ ይሁዳዊት እንተኾይና እዮም እቲ ትኽክለኛ ይሁዲ ዝሓስብዎ፣ ዝቖጽርዎ። ኣነ ብጣዕሚ እየ በዚ ዘድንቖም። ንምንታይ? ሓቆም እዮም። ኣደ እያ ተምህር፣ ኣደ እያ ትሃንጽ፣ ኣደ እያ ደኺሙኒ ከይበለት ዓላማ ትሕልፍ ኣደ እያ እምበር ካልእ ሰብ ኣይኮነን፣ ኣቦ ኣይኮነን። ኣቦ ከም ዝብልዎ ኣብ ዓድና መጸውዒ እዩ። ብዙሕ ግዜ ኣቦ መጸውዒ እዩ እምበር ኣቦ ከም ጓል ኣንስተይቲ ከም ኣደ ኮይኑ፣ ከዕቢ ኣይክእልን እዩ። ምኽንያቱ ተፈላለየ ተፈጥሮ፣ ተፈላለየ ኣተሓሳስባ ስለ ዘለና፣ ኩሉ ነናሃቱ ረብል ዓለሚን ገይሩሉ። ስለዚ እቲ ኣቦ እቲ ሓላፍነት ዝሃቦ፣ እቲ ናይ ኢኮኖሚ ድዩ፣ ናይ ደገ ወፂኻ ዝግበር ድዩ ገለ፣ ኣደ ኸዓ ካብ መጀመርታ እቲ ቆልዓ ምስኣ፣ ካብ ብንእሽትኡ ጀሚሩ ኣብ ከብዳ፣ እንደገና ምስ ተወለደ ንዑ ክተጥቡብ፣ እንደገና ስጋብ ታተ ዝብል፣ ስጋብ ዝኸይድ፣ ስጋብ ገለ፣ እዚኣ መምህር እያ። ካብ መጀመርታ መምህር እያ፣ በቃ መምህር ሃናጺት ማለት እያ። ስለዚ እዚ ናይ ደቂ ኣንስትዮ ነጻነት ምህላው፣ ኣነ ሕጂ ኣብዚአን ሶማል ክሪኦ ከለኹ፣ ጋና እተን ቆልዑት ኣብ መዋዕለ ህጻናት ክመጻ ከለዋ፣ እተን ኣዋልድ ዘለወን ሓይሊ ልክዕ ከም ኣዴታተን እየን። ብጣዕሚ ኣይከኣላን እየን። ከምተን ካልኦት ቆልዑትሲ ኣይኮናን። ንሕና ናይ ሓበሻ ኸዓ መሳኪን፣ መሳኪን፣ መሳኪን። ንሕና መሳኪን፣ ደቅና መሳኪን። ሓደ ሓደ ተዘይኮይና፣ ነዚ ናይ ሕብረተሰባትና ሽግራት ፈንጺጋ፣ ነጻነት ኣብ ኢዳ ተዓሙቕ እምበረይ ወይ ድማ ትሕዝ፣ ብዙሓት ስጋብ ናብኡ ንክትበጽሕ ከዓኒ ክንደይ ኣሕሊፍካ እዩ፣ ክንደይ ኣሕሊፍካ እዩ። ስለዚ ደቂ ኣንስትዮ ኣብ ዝኾነ ሕብረተሰብ ቦታ ተልይወን፣ እቲ ሕብረተሰብ ብጣዕሚ ምዕቡል ምዃኑ ዘርእየካ ማለት እዩ። ሕጂ ወላ ከምኡ ክንብል ከለና ከማን እተን ደቂ ኣንስትዮ ሲ፣ ያኒ ሕልፊ ዝያዳ ዝብወን ካብ ካልእ ሃገራት ኣይኮነን። ኩሉ ነገር ግበራ እዮም ዝብልወን፣ ግን መጠረሽትኡ ግን እቶም ደቂ ተባዕትዮ እዮም ዝቋጻጸርዎ ኣብ ዝኾነ ሕብረተሰብ። ወላ ኣብዚ ምዕቡል ሕብረተሰብ ከማነይ መጀመርታ ክጅምራ ከለዋ ምስኣቶም ፖለቲካ፣ እንታይ ክንደይ ሽግር እየን ኣሕሊፈን፣ ክንደይ ሽግር፣ ክንደይ ጸገም ኣሕሊፈን እየን። ሕጂ እንታይ ይገብሩ ማለት እዮም? ወሲኖም መጺኦም ብደገ ንዓኣተን ወላ ሓንቲ ወሰንቲ ከም ዘይኮና ይገብሩ። ስቲል ሕጂ ከማነይ ግን ኣትሊስት ድምፂ ከስምዓ ክእላ እየን። ናይቲ ሽግር ዘሎ ህዝቢ፣ ናይ ተፈላለየ ከልዕላ ክእላ እየን። ደቂ ኣንስትዮ ሓደ ሓደ ግዜ ከማነይ ስልጣን፣ ብትኽክል ስልጣን እንድሕር ወላ ሒዘን ከማነይ ካብቲ ወዲ ተባዕታይ ከማነይ ዝኸፍኣ ክኾና ክእላ እየን። ኩሉ ግዜ ጓል ኣንስተይቲ ስለ ስልጣን ዝሓዘትሲ ጽቡቕ ይመጽእ ማለት ኣይኮነን። ርህርህና፣ ከምቲ ርህርህናኣ ስለ ዝኾነ እቲ ጨኸናኣ፣ ክትጭክን ከላ ኸዓ ካብ ወዲ ተባዕታይ ንላዕሊ እያ ትጭክን። ንምንታይ? ኩሉ ግዜ እሳ ሓላፍነት ነቲ ካልእ ሰብ፣ መታን ተጠያቕነት ከይህልዋ፣ ንሳ ኩሉ ግዜ ብፍርሒ ስለ ትገብሮ፣ ሓንቲ ጌጋ ክትገብር ኣይትደልን እያ። ደቂ ተባዕትዮ ግን ደሓን ሸላ ኢሎም ኣብ ዝተፈላለየ ማለት እዩ፣ ኣብ ናይ ስልጣን ድዩ፣ ኣብ ናይ ሓላፍነት፣ ኣብ ዝኾነ ቦታ ተኸድካ እንድሕር ርኢኹሞ፣ ኣብ ኦፊሳት ኬድካ፣ ኣነ ብጣዕሚ ደጋፊት እንድየ ንደቂ ኣንስትዮ እንታይ ሽሙ ክረኽባ፣ ግን ኣብቲ ተፈላለየ ቦታ ግን ክሪኤን ከለኹ ነቲ ስራሕ ከምዚ ዘሳልጣልካ ብቐሊሉ ኣይኮነን። ብጣዕሚ ኮምፕሊኬትድ እየን። ከምቲ ህይወታ፣ ከምቲ ኣተሓሳስባኣ እታ ጓል ኣንስተይቲ ብርትዕ ዝበለት ወይ ድማ ከምዚ እንዳ ኣቦኣ ወይ ከምዚ ገዛኣ ወይ ከምዚ ገሊኣ ትገብሮ ዝኾነ፣ ወላ እቲ ስልጣን ድዩ፣ ወላ እቲ ስራሕ ድዩ፣ ወላ ገለ። ሕጂ እሱ ኸዓ ሽግር ይፈጥር ማለት እዩ። ሓደ ሓደ ግዜ ኸዓ እንድሕር ንፍዕቲ ኮይና ኸዓ፣ እዚኣ ናይ ምንታይ ዓዲ እያ ፕረሲደንት ኮይና ዘላ? ናይ ሲንጋፖር ድያ ወላ ናይ ምንታይ ዓዲ ኣላ? መን እያ ትበሃል? ንሳ ሕጂ ብጣዕሚ ንፍዕቲ ርኢኹማ፣ ዓዲ ከመይ ከመይ ኣገይራ ሒዛቶ፣ ማሻኣላህ። ኣለዋ፣ ከምኡ ኸዓ ኣይሰኣናን። ኣብ ብዙሕ ታሪኻት ከዓ ደቂ ኣንስትዮ ከዓ ንኣብነት ሕጂ ኣብ ቁርኣን ንግስቲ ሳባ ትዝከር እያ። ሰባ ኣብ የመን ዝነበረት ኣብ ግዜ ሰሎሞን፣ ሱለይማን ዓለይሂ ሰላም ከምኡ ነይራ ማለት እዩ። ሓኪማ ዝኾነት፣ ብጣዕሚ ንፍዕቲ ዝኾነት ፖለቲሻን ማለት እያ። ኣብቲ እዋን እቲ ስልጣን ስለ ዝነበራ ብጣዕሚ እንታይ ሽሙ ትገብር ነይራ ማለት እዩ። ነቲ ህዝብስ ከመይ ገይራ ከም ትመርሖ ቁርኣን ይነግረና ነይሩ ማለት እዩ። ሱለይማን ዓለይሂ ሰላም ምስ ለኣኸላ ልኡኽ ኢላቶም፣ ጸዊዓቶም ንኹሎም ነቶም ሓሻኽራ ማለት እዮም፣ ነቶም ትሕቲኣ ዝሰርሑ ሓቲታቶም። ከምዚ ኢሉ ሱለይማን ብስሚላህ ኢሉ ክታብ ሰዲዱለይ ኣሎ እሞ እንታይ ትብሉኒ? እንታይ ርእይቶ ኣለኩም? ዲሞክራሲ እንታይ ርእይቶ ኣለኩም? ሹራ ገይራ ምስኣቶም ማለት እንታይ ትብሉኒ ኢላቶም። ንሕና ደኣ ንኢ ዝኣዘዝክና ኢሎማ፣ መውላቲ እስኺ ዝኣዘዝክና፣ ንሕና ጦርነት ንኽፈት ተበልኪ ምስኦም ጦርነት ክንከፍት ንኽእል ኢና። ኣይ ንሕና ይትረፍ ተበልኪ ከዓ ዝበልኪ ክንገብር ኢና ኢሎማ። ሕጂ እንታይ እዩ ዘርእየካ? እቲ ሕክማ ናሃታ ኣብ ቁርኣን ሓታ እንታይ ኢላ ማለት እዩ? እዞም ንጉሳት እኮ እንድሕር ሓደ ሃገር ኣትዮሞ ላዕልን ታሕትን ስለ ዝገላብጥዎ፣ ስለ ዘበላሽዎ፣ እስከ ንሱለይማን ዓለይሂ ሰላም ሃድያ ክሰደሉ ኢላ ሃድያ ሰይዳትሉ ማለት እዩ። ክትሪኦ ክትመዝኖ ደልያ፣ እዚ ናይ ኣዱንያ ሰብ ድዩ፣ ናይ ኣኼራ ሰብ ድዩ፣ ዛልም ድዩ፣ ጥዑይ ድዩ ኢላ ክትፈትኖ ኢላ ማለት ሰይዳትሉ። እሱ ኸዓ ኢሉ፣ እዚ ናታ ንብረት ንዓይ ዓጂብኒ ሞይቱ። ምኽንያቱ ሱለይማን ከም ዝትፈልጥዎ ሰሎሙን፣ ንጉስ ሰለሙን ማለት እዩ፣ ክእዝ ዘይበሃል ሃፍቲ እዩ ነይርዎ። ኩሎም ትሕቲ ሓሽከሩ እዮም ነይሮም፣ ወላ ጅኒ፣ ወላ እንስሳ፣ ወላ ንፋስ፣ ወላ ኩሉ እዩ ዝእዘዞ ነይሩ። ረብል ዓለሚን ሲ ኩሉ ነገር ክእዘዞ ገይሩ። ሓታ ንፋስ ተኣዚዝዎ ይእዘዝ ነይሩ። እዞም ኩሎም ሸያጢን፣ እዞም ኩሎም ጅኒ፣ ኣግናን፣ ኣጅናን ማለት እዮም። እንታይ እዩ ዝበሃሉ ብትግርኛ? ኣጋንንቲ ድዮም ዝበሃሉ? እወ፣ እሳቶም ከይተረፉ ሲ ይእዘዝዎ ነይሮም ማለት እዩ። ብዙሕ ነገር ይሰርሑ ነይሮም። ምስኡ ነይራ። ካልኣይ ብዙሓት ደቂ ኣንስትዮ ኣብ ቁርኣን ተዘከራ። ንኣብነት ከም ኣስያ፣ ንፍርዖን ሰበይቱ ከኣ ንኢ ብዙሕ ሽግር ኣሕሊፋ። እሱ ናይ ረቢ መንገዲ ኣይመረጸን። ንሳ ከኣ ምስ ሙሳ መሪጻ ማለት እዩ። ኣማኒት ኮይና፣ እሱ ኣይኣምንን ኢሉ ኣብዩ። ብዓቢ ከኣ ትዝከር ከኣ ኣብ ቁርኣን ከኣ ንኢ ሱረት መርየም ኩሉ ግዜ ትለዓል፣ ነዲኡ ንዒሳ ዓለይሂ ሰላም መርየም ማለት እዩ። ናታ ከኣ ንኢ እንሻላ ሓደ መዓልቲ ዲቴል ብዛዕባኣ ስጋብ ንዛረብ። ብዙሓት ደቂ ኣንስትዮስ ኣብ ቁርኣን ሲ ብዙሓት ደቂ ኣንስትዮስ ተላዒለን እየን። ግን ንሕና ካብቲ ዲን ስለ ዝረሓቕና፣ ካልኣይ ከኣ ወላ ኣብቲ ሕብረተሰብና ከማነይ ክንሪኦ እንከለና፣ እተን ደቂ ኣንስትዮ ኣስላምናን ናይ ካልእ ክነወዳድር ከለና ኣብ ተፈላለየ ሕብረተሰብ ከማነይ ሓደ ኣይኮነን። ስለዚ ጓል ኣንስተይቲ ሲ እንድሕር ቦታ፣ ትኽክለኛ ቦታ ረኺባ፣ እንድሕር ኮንፊደንስ ከም ዝስምዓ ሕብረተሰባ ገይርዋ፣ ንዓኣ ኣይኮነትን ትሓስብ ከማን መብዛሕትኡ ግዜ፣ ንሕብረተሰባ እያ ትሓስብ፣ ንፋሚሊኣ ትሓስብ፣ ንቤተሰባ ትሓስብ፣ ሓላ እያ ማለት እዩ። ግን ኩሉ ግዜ ጓል ኣንስተይቲ ተተጨቂና ኣብ ሓደ ሕብረተሰብ ከኣ ማንም ኣይሕጎስን እዩ። ላ ቆልዑት ኣይሕጎሱ፣ ወላ ኣሰብኡት ኣይሕጎሱ፣ ወላ እቲ ሕብረተሰብ ኣይሕጎስ። ሕጅስ ንሕና ኩሉ ግዜ እቲ ነጻነት ዝበልኩኹም፣ እቲ ነጻነት ናይ ኣተሓሳስባ፣ ነጻነት ናይ ምርጫ ክህልወን ኣለዎ። ምኽንያቱ ረብል ዓለሚን ኩላትና ነንበይንና እዩ ፈጢሩና። ጓል ኣንስተይቲ በይና ተፈጢራ፣ ወዲ ተባዕታይ ንበይኑ ተፈጢሩ፣ ምስ ሓደ ኣቦ ኣብታ ቀብሪ ሲ በበይንና ኢና ንኣቱ። ኣብቲ ኣይዲ ረቢ ኸኣ በበይንና ኢና ንዓና ረቢ ዝሓስበና። ስለዚ ከምኡ ስለ ዝኾነ ልክዕ እቲ ሙዓመላ ምስ ሰብኣይካ፣ ምስ ኣሕዋትካ ናይ ግድን ረስፔክት ዘለዎ ክህሉ ኣለዎ ማለት እንዲ። ሕጂ ጓል ኣንስተይቲ ከኣ እዚኦም፣ እንታይ ኢና ክንብሎም? እዞም يصطادوا في الماء العكرة፣ ኣብ ማይ ረሳሕ ኣትዮም ዝሕብርኹ ሰባት ስለ ዘለዉ፣ ነቲ ክትዛረቦ ዘሰክፈካ እንድዩ እዋን ኮይና ዘለና። እንታይ ማለት እዩ? እሳ ነጻነት ማለት በቲ ሸርዕን በቲ ድን ዝበላ እንድሕር ነፃነት ረኺባ፣ ንኹሉ ጠቓሚት እያ ትኸውን። ንሕና ግን ብባህሊ ዲና ንኸይድ እንድሕር ኮይንና፣ ጓል ኣንስተይቲ ኩሉ ግዜ ኣታሒቱ እዩ ዝሪኣ እቲ ባህሊ ናህና፣ መጠረሽታ እዩ ዝሪኣ። ብመዓስ ኣብ ሓደ ቲክቶክ ሲ እንታይ ይብል ነይሩ ሓደ መንእሰይ ወዲ ኢሉ፣ ኣብ ኤሮጳ ሲ ኢሉ መጀመርታ ቆልዑት፣ ድሓረይ ደቂ ኣንስትዮ፣ ድሓረይ ከልቢ፣ ድሓር ወዲ ተባዕታይ ይብል ነይሩ። እቲ ደረጃ ናሃትና ሲ ከምዚ እዩ። እና ሕጂ ዝመፀ ጋሻ እዩ፣ ብጣዕሚ ሓዚኑ ወዲ ተባዕታይስ ከምዚ ኮይኑ ተሪፉ። እሞ ኸዓ ካልእ ይትረፍ ድሕሪ እታ ሰበይቲ ከይከውንስ እንደገና ኸዓ ድሕሪ ከልቢ ይብል ነይሩ። ሓንቲ ኣብቲ ኮሜንት ፅሒፋትሉ እንታይ እያ ዝበለቶ? ድሕሪ ከልቢ ኸዓ ገለ ኣሎ፣ ድሕሪኡ ኸዓ ሓምሻይ ከኣ እስኻ ኢኻ ኢላ፣ ቀሊዳትሉ። ሕጂ ሲ፣ እዚ እንታይ እዩ ዝስምዖ? ኣብዚ ክመጽእ እንከሎ እታ ጓል ኣንስተይቲ ብጣዕሚ ነጻነት ስለ ዘለዋ፣ ድላያ ክትገብር ስለ ትኽእል፣ ሕጊ ስለ ናታ መብቲ ስለ ዘኽበረላ፣ እቲ ኣብ ተፈላለየ ሕብረተሰብ ዝመጽእ ወዲ ተባዕታይ፣ እቲ ኩሉ ግዜ ሓይሉ ናይ ባዕሉ ጥራይ፣ እቲ ምርጫ ናሃቱ ጥራይ፣ ጓል ኣንስተይቲስ ኣብ ትሕተይ ከይዳስ ኣነ ክውነን ኣለኒ ዝብል ዝነበረ፣ እንታይ ይኸውን ኣሎ ብዚ መጺኡ? ክራሽ ይገብር ኣሎ ምስቲ ሕብረተሰብ፣ ምስቲ ኣረኣእያ። ብዙሕ ዝታት ጸገም፣ ወላ ኣብ ናህና ግዜ ዝመጹ ሓደሽቲ ሰባት ከማናይ ሰብ ሓዳር ዝነበሩ፣ ቆልዑት ዝነበሮም ብዙሓት ተፈላለዮም እዮም። ንምንታይ? እቲ፣ እሳ ኣወለን ዘይረኸበቶ ናጸነት ቅድሚ ሕጂ፣ ረኺባ መጽያ ብጌጋ ትጥቀመሉ። ባ፣ እስኻ ሕጂ ደኣ እንታይ ዶ ኣበይ ክትበጽሕ ኢኻ ትብሎ? ቅድሚ ሕጂ ዘጓጠላ ለይትን ቀትርን ታእሽም ዝናብ ኣብዚ መጽያ ክተተንፍስ ክትረክብ እንከላ እንታይ እያ ትኸውን? ወላ እቲ ነጻነት ንዕኡስ ዕድል ኣይትቦን እያ። እሱ እኮ ፈቲ ኣይኮነን። እሱ ከማን ሕብረተሰብ ይዕብይዎ። ኣዴታት እየን የዕብየንኦ ከምኡ። ክሽነ ከይትኣቱ፣ ከምዚ ከይትገብር። ዋ፣ ወዲ ተባዕታይ እኮ እንድሕር ሕይል ኢሉ እዩ ጓል ኣንስተይቲ ተኽብሮ። እዚታት እንዳሰምዐ እንተዓብዩ፣ እንታይ ደኣ እሞ ደኣ ክገብር ደኣ? ካበይ ደኣ ከምጽእ ደኣ እሞ ንኢ? ካልእ ነገር፣ ጀንትልማን ክኸውን፣ ሮማንስ ክኸውን፣ ሓቢብቲ፣ መዓረይ፣ ሽኮረይ ክብል ደኣ ንኢ፣ ኣይብሉን። ኣነ ሕጂ ኣይብሉን ማለተይ ኣይኮንኩን። ናይ ብሓፈሹ ኢና ንዛረብ ዘለና። ወላ ኣብቶም መናእሰይ ከማን፣ እቲ ኣብ ገዛኻ ትሪኦን ትሰምዖን ስለ ትኸውን፣ እዚታት ዘይለመዱ መጺኦም፣ ኣብዚ ኸኣ እሳ ነጻነት ረኺባ ኸኣ ኢለን፣ ክንደይ ደቂ ኣንስትዮ ተሃዊኸን ተፈላለያ፣ ወላ ሓንቲ ጥዑያት ዝነበሩ ሰብኡተን፣ ምንም ዘይገበርወን ኣለዋ፣ ብዙሓት ተፈላለያ፣ ኣነ ድፈልጥ። ንምንታይ? ከምዚ ገሊኦም ንሳተን መጽየን ንቐደም ዳሕራይ መጺኦም፣ ንሳቶም ከኣ። ሕጂ እንታይ ኮይኖም ጸኒሖም? በቃ ኣብቲ መንገዲ ሲ ተፈላለዮም። እሱ ኣብቲ ዝነበሮ ደረጃ ኣሎ፣ እሳ ከኣ ቅድሚት ሓሊፋ ጸኒሓቶ። ብዙሕ ኢንፎርሜሽን ፈሊጣ፣ ብዙሕ መብቲ ከም ዘለዋ ረኺባ። ቆልዓ ከማን ከምኡ እዩ። ቆልዓ፣ ንኣብነት ኣብ ገዛ ብጣዕሚ ትጭቆኖ እንድሕር ኮንካ፣ ክንፈልጥ ንእግሪ መንገድና ናይ ቆልዑት እውን ስለ ነልዕል፣ ነጻነት ዘይትህቦ እንድሕር ጸኒሕካ፣ ሓደ መዓልቲ እውን ኢለኩም ነይረ፣ ነጻነት ኣብ ገዛ ብጣዕሚ ዘይብሉ እንድሕር ኮይኑ፣ ኣብቲ ነጻነት ዘለዎ ቦታ፣ መዋዕለ ህጻናት ድዩ ኣብ ዝኾነ እንድሕር ከይዱ፣ ከም ዝፍታሕ ኩርኩር እዩ ዝኸውን። እንታይ ከም ዝገብር ኣይፈልጥን እዩ። ሸኸርተት፣ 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 ከመይ ጌርካ ትሕዞ፣ ከመይ ጌርካ ኮፍ ኣቢልካ ተብልዖ፣ ከመይ ጌርካ ክትእድቦ፣ ከም ብሓድሽ ኣሊፍ ባእታ፣ ሃ፣ ሃሁ እንዳበልካ ከም ብሓድሽ ኢኻ ንሕና ንሃንጾም። ምኽንያቱ፣ ሓድሽ ነገር እዩ ንዑ እያ፣ እቲ ነጻነት ኣይፈልጦን እዩ። ሕጂ ወዲ ስዊድን ቆልዓ ግን ኣብቲ ገዛ ጋና ወዲ ዓመት፣ ወዲ 2 ዓመት፣ ጋና ንእሽተይ ከሎ፣ "እንታይ ይሕሸካ?" ተባሂሉ እዩ ዝሓትት። "እንታይ ትደሊ? እንታይ ክትበልዕ ሎማዓንቲ? እንታይ ተሰራሕና ይሕሸካ? ስጋ ብድንሽ ዶ ይሕሸካ? ወላ ፓስታ ዶ ይሕሸካ?" ጋና ንኽሰርሖ ከማነይ። ምሽ ንሕና ስርሕ ስርሕ ኣቢልና ነቕርበሎም ነርና። ወላ ካባይ ጀሚሩ ማለት እዩ። ወላ ደስ ዘይበሎም እንድሕር ኮይኑ፣ ተቐሪባልካ ኣላ፣ ትበልዓ በልዓ፣ ኣይደለኻን ንዓኻ ኣይትበል በቃ። ከምታ ንሕና ንበሃላ ነበርና። ንሕና እንታይ ይብላና ነይረን በዓል ኣደይ? ተሓሳምያ ጓሳስ ትምስሑ ድራር ይኾኖ ይብላ ነይረን። እንድሕር ኮሪኻ ቁርሲ ኣይበልዕ እንተኢልካ፣ ጠንጥኖ፣ ኣብቲ ምሳሕ ምስ ጠመካ እቲ ናይ ቁርስኻ ትወሃብ። ሽዑ ጠሚኻ ከይፈተኻ ሃት፣ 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 ሃት ኢልካ ትበልዖ ማለት እዩ። ከምኡ ኣሕሊፍና ቆልዑት ከለና። ወላሂ ናህና ጥዑም እዩ ነይሩ ሰራሓተን። ጽቡቕ እዩ ነይሩ። በቲ ኾነ በቲ ኾነ ብጣዕሚ ኢና ነፍቅሮም ነርና፣ ብጣዕሚ ንፈትዎም ነርና። ሕጂ ግን እቲ ነጻነትን እቲ ተፈላለየ ዝረኸቦ እቲ ሰብ ከኣኒ ንብዙሕ ምስቲ ናይ ካልእ ጽልዋታት ዘለዎ ንሕማቕ በጺሑ እምበር፣ ንሕና እቲ ናህና ጀነሬሽን ቅድመ ይኹን ወላ ናተይ ወላ ደሓን ድሕረይ ዘሎ ቁሩብ ከማነይ ብጣዕሚ ወለዱ ይፈቱ፣ ወለዱ የኽብር፣ ንዕኦም ክብል ኢሉ ክሓልፈሎም ኢሉ ዘይገብሮ ነገር የለን። እዚኦም ናህና ጀነሬሽን ደቅና፣ ደቂ ደቅና ግን ካልኦት እዮም፣ ካልእ ህዝቢ እዮም። በቃ ንዓናስ ኣይመሳሰሉን። ብምንም ተኣምር ኣይራኸቡን። ወላ ሃይማኖት ይሃልዎም፣ ወላ ጠባዮም ጥዑም ይኹን፣ ወላ ገለ ይኹን፣ እቲ ጽልዋ፣ ወላ እቲ ማይ ዝሰተይዎ ናይዚ ዓዲ ድዩ፣ ወላ እንታይ ኣይርደእካን እዩ። ከምቲ ናህና ክንጽበዮም የብልናን። ከምኡ ስለ ዝኾነ፣ እንድሕር ብከምኡ ዓይነት ተረዲኡና ከዓኒ፣ ነብስና ኣይንጎድእ ኢና ማለት እዩ። ወኢላ እቲ ወላዲ ብጣዕሚ ነብሱ ይጎድእ፣ ብዙሕ ይሓዝን። ምክንያቱ ብዙሕ ነገር ስለ ዝርከብ ዘሎ፣ ኣብ ብዙሕ ቤተሰባት ብዙሕ ስለ ዘሎ ማለት እዩ። ስለዚ እቲ ጨቆና ጋና ካብ ቆልዓኻ ስለ ዝጅምር፣ ኩሉ ግዜ ቆልዓ ኣብ ናጽነት ተዕቢኻዮ ነጻ ይሓስብ፣ ክሪያቲቭ ይኸውን ከዓ፣ ሙብድዕ ይኸውን። ክሪያቲቭ እንታይ ማለት እዩ? ኩሉ ግዜ ሲ ሓድሽ ነገር ይመሃር፣ ሓድሽ ነገር ይፈጥር፣ ፈጣሪ ይኸውን። ፈጣሪ ማለት ፈጣሪ፣ ረቢ ፈጣሪ ማለት ኣይኮንኩን። ከምዚ ፈጠራ ይገብር። ፈጣሪ ዘይኮነስ ፈጠራ። ያኒ ነቲ ህይወቱ ሲ ከመይ ገይሩ ክሳኻዓሉ ኩሉ ግዜ ሲ ሓሳባ ይኸውን። ገለ ሽግር መጽያቶ ንዓ ሽግር ፈቲሑ ካልእ ነገር ንክገብር፣ ኣይድያ ይህልዎ፣ ሓሳብ ይህልዎ፣ ኣይስልችዎን። ከምዚ እዚኣ ኣይገበርኳን እሞ ሕጂ ክገብራ የብለይን ኣይብልን። ስለዚ ንሕና ክላወበኩም ዝደሊ ማለት እዩ። እንታይ እዩ ሕጂ ካብዚ ተላዒልና፣ ክንደይ ዕሊለኩም? እወ፣ ጽቡቕ ዕሊልና። ሓቦ ንወሃሃብ፣ ሞራል ንወሃሃብ። ንዝኾነ ሰብ፣ ኣነ ንዝኾነ ሰብ ንፉዕ ሰብ ዝረኣኹ፣ ብጣዕሚ እየ ንፉዕ ሰብ ከም ምዃኑ ዝገልጽ ማለት እዩ። ንምንታይ? ኣነ ዝኸስሮ ነገር የብለይን። ኩልኻሲ እዚ ዊን ዊን ዝበሃል፣ ኣነ፣ እቲ ሓደ ሰብ ኣብቲ ሕብረተሰብ ተዓዊቱ ተንፊዑ ተኾይኑስ ኣነ እውን መኽሰብ ኣለኒ ማለት እዩ። ግን ኩልና ሓደ ዓይነት ክንከውን ኣለና፣ ኩልና ደናቑር ክንከውን ኣለና፣ ወይ ኩልና ከምዚ ክኸውን ኣለና፣ ወይ ድማ ኩልና ኣብ ሽግር ክንኣቱ ኣለና። እዚ ናህና እዚ ከምዚ ዓይነት ሜንታል ኣተሓሳስባ፣ ክንገድፎ ክንጽዕር ኣለና። ሰብ ከዓ ኩሉ ግዜ፣ እንታይ ይብሉ ስዊድን፣ man lär sig så länge man lever ይብሉ። ኩሉ ግዜ ኣብ ህይወት ካብ ሃለኻ ኩሉ ግዜ ሓድሽ ሓድሽ ትመሃር ማለት እዩ። መዓልታዊስ ሓድሽ ሓድሽ ክንመሃር ንኽእል ኢና። ኣነ ሓደ ካብቲ ሎሚ ቅነ ደስ ዝበለኒ ብጣዕሚ ዝሕጉሰኒ ዘጋጠመኒ፣ ቅድሚ 35 ዓመት፣ መሓዛይ ዝነበረት ንዓይ ነዚኣ ቤስት ፍሬንደይ ከኣላ ንዓና መሓዛና ዝነበረት፣ ኣብ ስዑድያ ነይራ። ፍጹም ኮንታክት የነበረና እዚ ኩሉ ዓመታት። ምስተን ኣሜሪካ ዘለዋ መሓዝተይ ኣለና እዩ ካብ ቀደም ኩሉ ግዜ ኣይተቋረጽናን። ንዓ ግን ኣይነበረናን። ዝገርመኩም ድሕሪ 35 ዓመት ሲ ናብ ቱርኪ ሕጂ ምስ ኣተወት ሲ ኣጋጣሚ በቲ ሓንቲ መሓዛይ፣ ንዓ ረኺባታ ሰብ ኣምፂኡላ ቁፅሪ ቴሌፎን ንዓይ ደዊላስ ኣራኺባትኒ። ብፍጹም ኣይኣመንኩን። ስብሓንላ። ሕጂ፣ ዘለዋ ኣብቲ ህይወተይ፣ ጽልዋ፣ ረሲዐዮ ኣይፈልጥን። ፖዚቲቭ ጽልዋ ነይርዋ። ከም መሓዛ ኩላና ሓደ ዕድመ እንዲና ነይርና። ምን ኩትር ማ ይፈትዋ ነይረ፣ ሓንቲ ካብቲአን ማናቱ ጓለይ ብሽማ እየ ኣውፅአያ ማለት እዩ። ሕጂ እቲ ሓንቲ መሓዛይ ኩሉ ግዜ ትቐንእ ትብለኒ። ብናሃታ ሽም ኣውፂኺ ናትና ሽም ከየውፀኺ ትብለኒ ማለት እዩ። ሕጂ ሲ እቲ ናሃታ ላይፍ፣ ናህና ላይፍ ከዓኒ ብጣዕሚ ተፈላለየ እሞ ብጣዕሚ ሪላክስ ዝኾነ ላይፍ ደስ ክብል ጋና ብዙሕ ኣይዕለልናን። ሕጂ ሓዳሽ ስለተራኸብና ግን እንታይ ይብልዎ ከምዚ ሕጂ ብዋትስኣፕ ንፀሓሓፍ ትልእኸለይ እንድያ፣ ደብዳበ ሲ በቲ ርእስቱ ኢኻ ትፈልጦ ዝበሃል ምስል ኣሎ። الجواب يبان من عنوانه። ፈሕጂ፣ እንታይ ይሓድረካ? ያኒ እዚ 35 ዓመት ሲ ከመይ ዓይነት ላይፍ ኣሕሊፋ ትኸውን? ኣነ ብጣዕሚ በቃ ብጉጉት እየ ዝፅበየ ዘለኹ ክሰምዕ ናታ ህይወት ከመይ ኣሕሊፋ፣ ኣነ ከመይ ኣሕሊፈ ክሕክየላ። እሳ ከማነይ ተመርዕያ ወሊዳ እናሓጎ ኮይና፣ ኣነ ከምዚ ኣነ ተመርዕያ ወሊደ እናሓጎ ኮይነ። ከምኡ ማለት እቲ ሓንቲ መሓዛና ጋና ኣይኮነትን ወሊዳኣ ግን፣ ዓባይ ደቃ ስለ ዘይተመርዓዉ ኣይወለዱን ደቃ፣ ጋና ንእሽተይ ኣለዋ። ስለዚ ሲ፣ ብጣዕሚ ስፕራይዝ ኮይነ፣ ብጣዕሚ ተሓጒሰ። ከምዚ ደዊለን ምስ ተዛረባናስ፣ ዋ፣ ኣብ መሬት ኢና ዘለናስ ወላ ኣብ ጀና ኢና ዘለና ኢለ ቀሊደለን። ምክንያቱ፣ ተስፋ እንታይ እዩ? ምስቶም ትፈትዎም ሰባት፣ ምስቶም ሳሊሒን ሰባት ኣብ ጀና ኩልኻ ተኣኪብካ ክትራኸብ ተስፋ ስለ ዝኾነ፣ ከምኡ ትሰሚዕኒ። ምክንያቱ ሲረኽባ ኢልካስ ዘይትሓስባ። ሓንቲ ካብተን መሓዙተይ ኩሉ ግዜ፣ ተስፋ ዝገብር ንክረኽባ፣ ኣብ ስዑድያ ነይራ እሳ ከማነይ። ስጋብ ሎሚ ዳህያ የብለይን። ሓደ መዓልቲ ንዓኻ ክረኽባ ተስፋ ይገብር። ፈሕጂ እንታይ እዩ፣ እቲ ናሃታ እቲ ጽቡቕ ጽልዋ ኣብ ህይወተይ ዝነበረ፣ ሕጂ ምስ ተራኸብናሲ፣ ልክዕ ከምቲ ዝነበሮ ኮይኑ ማለት እዩ። ንምንታይ ኣነ ሕጂ ብሕማቕ ተፈላለና ተትኸውን ወይ ድማ ኣብቲ ምሕዝነትና ተስፋ ዘይትህብ ወይ ተስፋ ተቑርፅ ወይ ጥዕምቲ ተዘይትኸውን ነይራ ኣነ ረኺበያ ኢለ ሕጂ ብዙሕ፣ እቲ ሕማቕ ነገር እዩ እቲ ዝብለካ መጀመርታ ማለት እዩ። እንታይ እዩ ሕጂ ክኸውን ዘለዎ? ንሕና ኩላትና ሲ ካባይ ጀሚሩ ማለት እዩ። ሰብ እንድሕር ንፉዕ ርኢና፣ ካባና ንላዕሊ ዝነፍዐ ተሪእና ክንሕጎስ ኣለና፣ ክነድንቆ ኣለና፣ ንኸስሮ የብልናን። ደቂ ኣንስትዮ ኣዋልድ ከኣ ኣብ ገዛ ተዕብይወን ኣዋልድ ኣጆኽን በልወን፣ ሞራል በልወን። ጓል ኣንስተይቲ ከምኡ እያ ትደሊ። ኩሉ ግዜ ትጠራጠር እያ። እንታይ ክብለኒ ሰብ እዩ? ቆልዓ ጓል ኮይና ከማን ጋና ካብ መጀመርታ እሲ መሓዙተይ እንታይ ክብላ እየን? ባባ እንታይ ክብል እዩ? ማማ እንታይ ክትብል እያ? ከምኡ እያ ትሓስብ። ረብል ዓለሚን ከምኡ ተፈጥሮ ገይርዋ ማለት እዩ። ሕማቕ ድማ ኣይኮነን ከምኡ ምዃኑ። ስለዚ ነቲ ናሃታ ውሽጣ፣ እቲ ውሽጣ ከምዚ ኢሉ ገንፊሉ ዝወፅእ ድልየትን ምዕባለን ዘሎ፣ ንሕና መፂና ግብ ኣቢልና ነጥፍኦ፣ ከምዚ ሓዊ ተጥፍኦ፣ ትቃፀል ከሎ ተጥፍኦ፣ ከምኡ እንዳኾንና። ስለዚ ነቲ ወዲ ጥራይ እንድሕር ንህቦ ኮይና ከዓ ፅባሕ ንግሆ ንሳቶም ዓብዮም ንባዕሎም ብሓደ ክራኸቡ ከለዉ ሽግር ይረኽቡ ኣለዉ። ምክንያቱ ተፈላለየ ሜንታሊቲ ይኸውን ኣሎ። እሱ ካብኣ ብጣዕሚ ዝማዕበለ ክኸውን ይኽእል እዩ። ድሓር እሳ ከዓኒ ድሒራ ትጸንሕ። ማለት ሕጂ ከምኡ ክብል ከለኹ ኣብዚ ናይ ሕብረተሰብና ኣብዚ እዋን እዚ ሲ የለን ኢልና ኢና ንሓስቦ፣ ምሽ? ግን ኣሎ እዩ ክነግረኩም። ኣብዚ ተወሊደን ዝዓበያ ከማነይ ተመርዕየን፣ እቶም ደቂ ተባዕትዮ ኣብዚ ተወሊዶም ዝዓበዩ ከመይ ገይሮም ከም ዝጭቁንወን ኣነ እየ ዝፈልጥ። ኣነ ሕጂ ይገርመኒ። ኣብዚ ተወሊዶም ዓብዮም፣ ክንደይ ሪኦም፣ ክንደይ ተማሂሮም፣ ክንደይ እንታይ ሽሙ ቢሎምስ፣ ንምንታይ እዮም ናይ ኣቦታቶም ሕሕማቁ ጥራይ ዝወርሱ? ንምንታይ ጸጽቡቁ ኣብቲ ሕብረተሰብ ዘሎ ዘይጥቀሙ ይብለኒ። ሕጂ ይብል ማለት እዩ ኣነ። ሕጂ እተን ደቂ ኣንስትዮ ከዓኒ፣ እንድሕር ናይ ብሓቂ ካብ መጀመርታ እታ ጓል ንፍዕቲ ኮይና፣ ሓያልቲ ኮይና፣ ዝኾነ ሽግር ዝመጽኣ ተቐቢላቶ ሰጊራ ትሓልፍ እያ። ምክንያቱ ህይወት ናይ ግድን ብዙሕ ሽግራት ኣለዋ። ኩሉ ሰላም ክኸውንስ ኣይንጽበና። ድሓር ከኣ ረቢ ዝኸተበልካ ናይ ግድን፣ ናይ ግድን ረብል ዓለሚን ብጽሓዮ ዝበለካ ኣይተርፍን እዩ። ስለዚ ከምኡ ስለ ዝኾነ፣ ኣብ ዝኾነ ቦታ ከይዳ ጓል ኣንስተይቲ ሲ ንተኣማመነላ ጓል ኣንስተይቲ ክትከውን ኣለዋ። ሕማቕ ትገብር እያ ኢልና ክንጠርጥራ የብልናን። ኣብ ሕማቕ ተወዲቓ ከማነይ ሳፖርት ክንገብራ ኣለና። ክንደይ ደቂ ኣንስትዮ ኣሕዋትና እሞ ሕማቕ ዝወደቓ ኣለዋ። መጀመርታ ዝደቁሰን እቲ ሕብረተሰብ ናሃተን፣ እቲ ፋሚሊ ናሃተን እዩ። ክንደይ ኣለዋ፣ ካብቲ ሃይማኖት ዘይብሎ ገይረን ክወፃ ከለዋ ከም መጀመርታ ዝፈርደውን እቲ ህዝቢ እዩ። መጀመርታ ዝፈርደን፣ እሳቶም ንባዕላ ወዲ ተባዕታይ ድላዩ ክገብር፣ ወላ እተን ደቂ ኣንስትዮ ከማነይ ደቂ ተባዕትዮ ምስ ድላዮም ክገብሩ እንዳፈቐዳ፣ ጓል ኣንስተይቲ ገይራ ግን ንዓ እየን ዝሓምያ። ክንዲ ንሳ እውን ጓል ሰብ እያ፣ ትጋገ ትኽእል እያ። እንታይ ሽግር ኣለዎ? ተጋግያ፣ ኣስተቕፍርላህ ኢላ ተውቢታ፣ ናብ ረቢ ተመሊሳ፣ ክተስተኻኽሎ ትኽእል እያ። ገዲፍና ኩሉ ግዜ ንሕና ጸቕጦ፣ እንታይ እዩ ዝበሃል? ተጽዕኖ ኣለና። ተጽዕኖ ብጣዕሚ ንገብር ኢና። እዚ ክብለኩም ደልየ፣ በዚኣ ናይ ጠንካራ ዝኾነት ጓል ሶማል ዝመጸ ዘረባ ማለት እዩ። ንሕና እውን ክህልዋና ኣለወን። እዚ ደቂ ኣንስትዮ ጓል ኣንስተይቲ እያ ኢልካ ስቕ ኢልካ፣ ዕፉን ወይ ድማ ስቕ ኢሉ ዕውር ዝኾነ ኣረኣእያ፣ ኖ ክንጸቕጣ ኣለና፣ ኖ ክትሰምዓና ኣለና ዝብል፣ እዚ ንማንም ኣይጠቅምን እዩ። እቲ ሕብረተሰብ ንባዕሉ ሲ ኣይዓርፈሉን እዩ። ደቂ ኣንስትዮ ከዓ ንዓና ከዓ ዝበሃለና ድማ ብዙሕ ነገር ኣሎ። ጓል ኣንስተይቲ ከዓ ነፃነት ረኺበ ኢላ ከዓ ንማንም ሰብ ክትብድል ከዓ ኣይግባእን እዩ። ወላ ወዲ ተባዕታይ፣ ወላ ሰብኣያ ይኹን፣ ወላ ደቃ ይኹን፣ ወላ ካልእ ይኹን፣ ነፃነት ስለ ዘለዋ በቲ ነፃነት ገይራ ንኻልእ ሰብ ክትብድል እውን ትሕተተሉ እያ። ስለዚ ክልቲኡ ባላንስ ክኸውን ኣለዎ። ሕጂ ኣነ ተተዓዘብክዎ ማለት እዩ፣ ኣብ ናይ ሕብረተሰብ ሶማላውያን ማለት እዩ፣ ኩሎም ዓብሊለ ኣይኮንኩን ዝብል ዘለኹ፣ መብዛሕትኡ ዝረኣኽዎ ግን ኣብዚ ዋላ ኣብ ኣሜሪካ ዘለዎ ዋላ ኣብ ገለ ደቂ ኣንስትዮ ቀዳማይ ነገር ብጣዕሚ ፈጣናት እየን፣ ቀልጢፈን ቋንቋ ይኽእላ። ኣብ ዝኸድኦ ከይደን ዋላ ኣብ ዓድና ዝኣተዉ ከማነይ ቋንቋ ብጣዕሚ እየን ቀልጢፈን ዝመሃራ፣ ሓደ ዋላ ኣዴታት ይኹና ማለት እዩ። ካልኣይ ማኪና መንጃ ፍቓድ ቀልጢፈን እየን ዘውፅኣ፣ ባዕላተን ዝውራ፣ ኣከዳድንአን ኣይቅይራን እየን፣ ተን ዘይቅይራ ማለት እዩ። ግን ኩሉ ነገር ክትገብር ትኽእል እያ። ገዛኣ ባዕላ ሊድ ትገብር፣ ደቃ ደሓር፣ ብዙሓት ቆልዑት ሒዛ ንሪኣ ማለት እዩ። ሓሙሽተ፣ ሽዱሽተ ወይ ሸውዓተ ቆልዑት ካብ ሓደ ሰብኣይ ኣይኮነትን ትወልዶ። ካብ ክልተ፣ ካብ ሰለስተ፣ ካብ ኣርባዕተ ክኾኑ ይኽእሉ እዮም። ኣብቲ ሕብረተሰብ ማንም፣ እዋይ፣ እዚኣ ደኣ ንኢ ሰብኡት ደኣ ከም ካምሻ እንድያ ተቐያይሮም። እዋይ፣ እዚኣ ደኣ ንኢ ተፈትሕ፣ እሞ ፈትያ ድያ ሰበይቲ ትፋታሕ? ስለ ዘይጠዓማ፣ ስለ ዘይማእማኣ ተፋቲሓ እያ ትምርዖ እምበር፣ ንሳተን ኣብአን ግን ኖርማል እዩ። እንድሕር ዘይጠዓማ ምስ ሓደ ሰብኣይ ተጨቂና ኣይትነብርን እያ። ትፈላለ፣ እንደገና ትምርዖ፣ እንደገና ትወልድ። እሳ ደቃ ግን ብሓደ እያ ተዕብዮም። ደቂ እቲ ንሕና ንባዕሉ ክመጻና ከለዋሲ ደቂ ሓደ ሰብኣይን ሰበይቱን መሲሉና ኢና ንቕበሎም ማለት እዩ ኣብቲ ስራሕና። ድሕሪኡ ግን ተረኣኻሲ እቲ ኣቦኡ ካልእ፣ እቲ ኣቦኡ ካልእ። ከምዚ፣ ብኣንጻር፣ ደቂ ተባዕትዮ ኣብ ናህና ምናልባት ካብ ደቂ ኣንስትዮ ተፈላለያ ዝወልዱ፣ እሳ ሓላል እዩ። ጣረማ ሓላል ተመርዕያ ወሊዳ ዋላ እንሻላ 10 ግዜ ትምርዖ። ሸርዒ ስጋብ ዝፈቐደላ፣ ነውሪ የብሉን። ግን ኣባና ከም ሕብረተሰብ ክሪኦ ከሎ ግን ከም ነውሪ ገይሩ ይወስዶ፣ ከም ድፍረት፣ እቲ ሰብ ብጣዕሚ ሰብ ብኣኣ እዩ ዝውዕል ማለት እዩ። ሰብ ከምዚ ኢላ ተመሪዓ ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ ወላ ገለ ኢሉሲ ብጣዕሚ እዩ ዘካፍእ። እዚ እዩ እቲ ፍልልይ ክብሎ ዝደለኹ። ናይ ደቂ ኣንስትዮ ስዊድን ከኣ ካልእ ዓለም ማለት እዩ። ናይ ደቂ ስዊድን ከኣ ንኣብነት ንሕና ሕጂ ምስቲ ናህና ዝቀራረብ ባህልን ልምድን እንዲና ንዛረብ ዘለና። ስዊድናውያን፣ ኤሮጳውያን ከኣ ካልእ ኣይዲዮሎጂ እዩ ዘለዎም፣ ካልእ ኣረኣእያ እዩ ዘለዎም፣ ካልእ እምነት እዩ ዘለዎም። ደሓር ከኣ ካብ ክንደይ ጀነሬሽን ደቂ ኣንስትዮ መሰለን ካብ ዝረኽባ፣ ወላ እኳ ብዓመታት ክንሪኦ እንከለና ደቂ ኣንስትዮ ኤሮጳ ሲ ሕጂ እየን ቀረባ 1925 ድየን ወላ ገለ መረጻ ክመርጻ ጀሚረን ከማነይ። ንሕና ኣብ እስልምና ጋና ቁርኣን ምስ ወረደ ጀሚረን እየን መረጻ፣ እንታይ ሽሙ፣ መብቲ ተዋሂበን። ጓል ኣንስተይቲ መብቲ ተዋሂባ። ግን ከምኡ ሰብ ተበልካዮ ከማን ሕጂ ኣይኣምነካ። ንምንታይ? በቲ ናይ ኣስላማይ ዝገብሮ ኣክትታት ክትርኢ ከለኻ ብሓቂ እስልምና ፈቒዱ ይብለካ ማለት እዩ። እወ ፈቒዱ፣ ብጣዕሚ ይፈቅድ እዩ። ኣብ ዘመን ዑመር ብን ኣልኸጣብ ናይ ሹቕ፣ ሹቕ እዚ እንታይ ይበሃል? ናይ ንኣብነት ንበል ናይ ሓደ፣ እቲ ናይ ቢዝነስ ንበሎ እሞ፣ እቲ ናይ ሹቕ ሓላፊት ዝነበረት ኣሺፋእ ትበሃል። ኣሺፋእ ድያ ወላ እንታይ ሽሙ ትበሃል? ጓል ኣንስተይቲ እያ ነይራ። ስለዚ ኣብ ዘመን ዑመር ብን ኸጣብ፣ ዑመር ብን ኸጣብ እሞ ብጣዕሚ ሓያል ዝኾነ ሰብኣይ ዝነበረ፣ ሓታ ካልእ ይትረፍሲ ማህር፣ እዚ ናይ መርዓ ክንምርዖ ከለና ሃድያ ዘምፀልካ ሰብኣይሲ ክውስኖ ሓሲቡ ነይሩ ኢሉ፣ ማህር ንኩሉ ዘምፅኦ ወዲ ተባዕታይ ሃድያ ዘባን፣ ከይትርስዕዎ ባ ሸር በሉ፣ ላይክ ግበሩ፣ ከምኡ በል ኢሎምኒ ፈተውተይ። ላይክ፣ ሸር ኣይትርስዑ ኢኹም። ኦኬ። ኣልሙሂም፣ በናት የላን ሎማዓንቲ ሸር ሸር በሉ ሳያ ትብል ነይራ። ሕጂ እቲ ማህር፣ እቲ ወዲ ተባዕታይ ሕጂ ብእስልምና እንታይ እዩ ዝብል? ኩሉ ከም ክእለቱ። ሃፍታም ተኮይኑ ወላ ቪላ የምፀላ፣ ወላ ኣልማዝ የምፃላ፣ ወላ ሓንቲ ፎቅ ይሃባ፣ ድላይ ይሃባ። እንድሕር 100 ሚልዮን ዘለዎ ሰብኣይሲ እንታይ እሞ ከምፃላ ነታ ዝምርዓዋ ሰበይቲ? ኦኬ። ካልእ ድማ የብሉን። በታ ዘላቶ ከዓ የቕርበላ ማለት እዩ። ድኻ እንድሕር ኮይኑ ከዓ፣ ማእኸላይ እንድሕር ኮይኑ ከዓ ከምኡ። እስልምና ቁርኣን ከምኡ ይብሉ። ወኣቱ ንሳኢ ሰደቃቱሂና ንሕላ ይብል ማለት እዩ። ሕጂ እቲ ሃድያ ማለት እዩ። ሕጂ ዑመር እንታይ ሓሲቡ? ንኩሉስ ሓደ ዓይነት ይኹን ኢሉ። መፅያ ሓንቲ ሰበይቲ ኢላቶ፣ ካብተን ፈላጣት፣ ካብተን ትምህርቲ ዘለወን፣ ቁርኣን ዘለወን ኢላቶ፣ ያ ዑመር፣ ረቢ ዘይሓደዶ እስኻ መፂኻ ክትሕድዶ፣ ትሕድዶ ማለት ክትውስኖ፣ ረቢ ዘይወሰኖ ሲ እስኻ ክትውስኖ ደሊኻ ኢላቶ። ኢልዋ፣ ኢሉ ሽዑ ምስ ሰምዓ ማለት እዩ፣ ኣኽጣ ዑመር ኣሳበት እምራ፣ እዚኣ ሰበይቲ ሓቃ ኣላ፣ ዑመር እዩ ተጋግዩ ኢሉ ብጌግኡ ኣሚኑ ተመሊሱ ማለት እዩ። ስለዚ ኣብ ሓቂ ተመርኪሱ እንድሕር ኮይኑ ሓደ ሰብ፣ እስልምና እምበኣር ከም እስልምና መብቲ ዝሃበን ጓል ኣንስተይቲ የለን። እቲ ሽግሩ ግን ሰብ ከመይ ይርድኦ ማለት እዩ። ከመይ እቲ ኮንሰፕት ኩሉ ብምልኡ ናይ ጓል ኣንስተይቲ ኣብ እስልምና መብቲ ሲ ምስቲ እስልምና ኩሉ እዩ ክረኣይ ዘለዎ። ከምዚ ቅርንጫፍ ኣልዕል ኣቢልካ ሓንቲ ነጥቢ ኣልዒልካ ዝዝረበሉ ኣይኮነን። ሄልሄት ዝበሃል ኣሎ። እቲ ኣጠቓልልኡ፣ እቲ ኮንሰፕት ናይ እስልምና ኣብ ተፈላለየ ርእይቶ ዘለዎ ከመይ እዩ? ስለዚ ንበይኑ ፍልይ ኢሉ እንታይ ሽሙ ክኸውን ኣይክእልን እዩ። ግን ደቂ ተባዕትዮ ወይ ድማ ሓደ ሕብረተሰብ ኣስላማይ ንድሕሪት መሊሶሞ ዘለዉ ሕጂ፣ ኣብ እስልምና ኣሎ እዩ ተበልካዮ ከማን ገሊኡ ሰብ ዘይኣምነካ ክህሉ ይኽእል እዩ። ንምንታይ? ኣብቲ ፕራክቲካሊ ሽግራት ዘሎ ኣብቲ ኣስላማይ ሕብረተሰብ ንጓል ኣንስተይቲ ዝገብሮ ገደብ የብሉን፣ ወሰን የብሉን። ሃይማኖት ወፅዕ ኢልዎ ዘይኮነ ናይ ባዕሉ በቃ። ሕጂ ናብኡ እንድሕር ተመሊስና ከዓ እቲ ወዲ ተባዕታይ ንባዕሉ ነፃነት የብሉን፣ እቲ ሕብረተሰብ ነፃነት የብሉን፣ ኣብ መንግስቲ ነፃነት የለን። እንታይ ደኣ እሞ እቲ ነቲ ሓደ ይፀቅጥ፣ እቲ ሓደ፣ እቲ ሓደ ይፀቅጥ፣ እቲ ሓደ፣ እቲ ሓደ ይፀቅጥ። ካብ ላዕሊ ጀሚሩ እንድሕር ኩሉ ዝፅቀጥ ኮይኑ ናይ ግድን ኣብ ሓደ ቦታ ክወፅእ ኣለዎ እቲ ሕርቃን። ኣነ ንዓይ ብዙሕ ዘሕርቐኒ ሰብ እንድሕር ረኺበ ኣብቲ ኣከባቢ ናተይ ዘሎ ድማ ሕርቃነይ ካብኦም ከውፅኦ እየ። ናይ ግድን እዩ። ምክንያቱ ቦታ ዝወፀሉ ቦታስ ክርከብ ኣለዎ ማለት እዩ። ሕጂ ከምኡ ስለ ዝኾነ እቲ ናህና እስልምና ብጣዕሚ፣ ብጣዕሚ ዝሕጉስ ሕቁቕ ዘሎ፣ ሕጂ ሓደ ዘይረብሕ መፂኡ እታ ቁርኣን ከፊቱ ከማነይ ክርዳእ ዘይኽእል ሲ ጓል ኣንስተይቲ ከምዚ ዶ፣ ጓል ኣንስተይቲ ከምዚ ዶ፣ ጓል ኣንስተይቲ ከምዚ ዶ ኢሉ ክዛረብ እንከሎ ኣላሁ ልሙስተዓን ትብል ማለት እዩ። ኣላሁ ልሙስተዓን እንታይ ክበሃል ኮይኑ? ምክንያቱ ወዲ ተባዕታይ ጥራይ ምዃኑ ዳ እምበር እቲ ሓላፍነት እንታይ ከም ዘለዎ ኣይፈልጥን እዩ። ስለዚ ደቂ ኣንስትዮ በቲ ሸርዒ፣ በቲ እስልምና፣ በቲ ሕጊ ዝብሎ ክጥንክራ ይግበአን። ዘይሰማምዐን ጉዳይ፣ ዘይምእመአን ጉዳይ ኩሉ ግዜ ሓላፍነት ወሲዳ ባዕላ ህይወታ ወናኒትን ወሳኒትን ክትከውን ኣለዋ። ንዝኾነ ነገር ሲ ሕብረተሰብ ዘቐመጠልካ ክዳን ተኸዲንካ ክትነብር ዘለኣለም ትኽክል ኣይኮነን። ኣነ ናይ ባዕለይ ዝሰማምዓኒ ክዳን እየ ክኽደን ዘለኒ። ንዓይ ዝጥዕመኒ ክዳን እየ ክኽደን ዘለኒ እምበር፣ ካልእ ኣምፂኡ እዚኣ ክትክደና ኣለካ ኢሉካ ተተኸዲንካ፣ ጸባብ ክትከውን ትኽእል፣ ሓጻር ክትከውን ትኽእል፣ ሕብራ ደስ ዘይትብለካ ክትከውን ትኽእል። ብዙሕ ሽግራት ክህልዋ ይኽእል እዩ። ስለዚ ኣነ ከይደ ባዕለይ መሪጸ፣ እዚኣ ንዓይ ትሰማምዐኒ፣ ምስ ቁመተይ፣ ምስ ኣካለይ፣ ምስ ሕብረይ፣ ምስ ገለ ኢለ ክመርጻ ዝኽእል ማለት እዩ። ካልእ ይትረፍ ክዳን ከማነይ። ኩሉ ህይወትካ ከኣ ከምኡ ማለት እዩ። ሰብ ንሰብ ክትሕጉስ ኢልካ፣ ንሰብ ክሕጎሰለይ ወይ ሰብ ተኸብለኒ እዩ። ንሰብ፣ ኩሉ ግዜ ንሕና ንሰብ ኢልና ክንነብር የብልናን። ስለዚ ብዙሓት ኣሕዋትን ኣሓትን ስለ ዘለዋ፣ ኣብ ከምዚ ዓይነታት ብዙሕ ሽግር ዝነብራ ስለ ዘለዋ፣ በቲ ረቢ ምስኣተን ይኹን፣ በቲ ከኣ ረቢ የልህመን። ንኸምኡ ንክትውስን ከኣ እቲ ባክግራውንድ ኣገዳሲ እዩ። ሓደ ሓደ ግዜ ክትጽገም ትኽእል ኢኻ፣ ላኪን ዘይከውን ነገር የለን። ንሕና ከኣ ነጻ ዝኾና ደቂ ኣንስትዮ እንተፍሪና ኣብ ሕብረተሰብና፣ በናት መጺኺ ሓቢብቲ፣ ኩልኹም ባረከላ ፊኩም። ነጻ ዝኾነት ጓል ኣንስተይቲ ኣብ ሓደ ሕብረተሰብ ተቢልና ንረቢ ጥራይ ትፈርሕ ትከውን ኣለዋ። ሕማቕ ትገብርሲ ነቦኣ፣ ነዲኣ፣ ንሰብኣያ ገለ ኢላ ዝትገድፎ ዘይኮነ፣ ኖ፣ ኣላህ ወረሱሊሂ፣ ረብል ዓለሚን ከምዚኣ ኢሉ እንድዩ፣ እዚኣ ሓራም እንድያ፣ እዚኣ ሓላል እንድያ። ጓል ኣንስተይቲ እኮ ኣይትሕለውን እያ ክነግረኩም። ጓል ኣንስተይቲ ፍጹም ተሓልያ ኣይትሕሎን እያ። ኩሉ ክሕለው ይኽእል እዩ፣ ኢላ ጓል ኣንስተይቲ ትሕሎ ኣይኮነትን። ኣብ ቅድሚ ዓይኒ ዝደለየቶ ሰብ፣ ኣብ ቅድሚ ዝኾነ ሰብ ሕማቕ ክትገብር ተደልያ ማንም ኣይክልክላን እዩ። ምኽንያቱ ብጣዕሚ መኪዳ ኣለዋ፣ ክእለት ኣለዋ። ዝኾነ ነገር ድለያ ጌራ ክትከይድ ትኽእል እያ፣ ማንም ከይፈለጣ። ግን ረቢ ፈሪሓ ክትገድፍ ከላ እዩ። ስለዚ ኣነ ሳፖርት ክገብር ይፈቱ። ነዚኣ ኢልሃን ከም ዝበለቶ ኮመንት ጽሒፋ ነይራ። ሓንቲ ክብርቲ ሓፍተይ ደዊለ ተዛሪበያ ምስኣ፣ እንታይ ማለት ኢኺ ኢላ ረዲኣትኒ። ሓደ ሓደ ነጥቢ ተልዕሎ ሲ ኣብቲ ሕብረተሰብ ዘላቶ ሲ ብዙሕ ምስጋና ዘይምግባራ፣ ኣብ ኣሜሪካ ከይዳ እዚ ኩሉ ዕድል ረኺባ ገለ ኢልና ኣዕሊልና ማለት እዩ። እሱ ከኣ ክኸውን ናይ ግድን። ሕጂ ዘርእየና ዘሎ እኮ እዛ ሰብ እዚኣ ሲ ኣብቲ ሃገራ ኮይናስ እዚ ዕድል እዚ ኣብ ኮንግረስ ምብጻሓስ ትረኽቦ ዶ ነይራ? ኣይትረኽቦን። ኣለዋ ዶ ደቂ ኣንስትዮ ኣብ ኮንግረስ ዘለዋ? ሕጂ ኣብ ሶማል ኣለዋ እየን፣ መሊአን ኣለዋ። ደቂ ኣንስትዮ ኣክቲቫት እየን፣ ኣብ ፖለቲካ ኣብ ኩሉ እትዋት እየን። ስለዚ እሳ ኸኣ ኣብኡ ወጺኣ፣ እቲ ንዕኡ እቲ ከምቲ መዓዝ ዝበልኩኹም እንድሕር ፖለቲሻን ኮንካ ናይ ግድን ካብቲ ሃይማኖትካ ከማነይ ንድሕሪት ከም ዝመልሱኻ እዚ ፈሊጥና ክንኣትዎ ኣለና። ኣነ ሕጂ ክትጅምር ከላ ከመይ ነይራ፣ ሕጂ ከመይ ኮይና፣ ኣብ ምንታይ ደረጃ በጺሓ ኣላ፣ ብዙሕ ነገር ኢኻ ትዕዘቦ። ግን በቲ ኾነ ግን ዕውትቲ ሰበይቲ ምዃና ኣብ ኮንግረስ ወጺኣሲ ንሚኒሶታ ዝኣክል ከተማ ወኪላ ድምጺ ምስማዓ ዓቢ ደረጃ እዩ። ደሓር ይዝከረኒ ከመይ ኢላ ጀሚራ ሓደ እዋን ሰሚዐያ ነይረ። ሰብ እያ ትረድእ ነይራ። ፖለቲካ ክትኣቱ ሓሲባ ኣይኮነትን። ዝገርመኩም። ኣብቲ ሕብረተሰብ ሲ ከምዚ ኣነ ብዛ ዓዲ ኣክቲቭ ኮይነ ናይ ኣስላማይ ኣተሓሳስብኡ እንታይ ምዃኑ ንስዊድን ይገልጸሎም ነይረ፣ ስዊድን ይሓቱኒ ከምኡታት። ሕጂ ሊንክ እያ ነይራ። ሊንክ ኮይና ኣብ መንጎ እቲ ሕብረተሰብ ወጻእተኛን እቲ ኣብኡ ዘሎን ምስቶም ፖለቲሻን ናይ ኣሜሪካውያን ትራኸብ ነይራ። ከምዚኦም ደልዮም፣ ከምዚ ይብሉ ኣለዉ፣ ከምዚ ሽግር ኣለዎም፣ ከምዚ ትብል። ሕጂ ሓደ ካብቶም ፖለቲሻን ሓሳብ ሂብዋ። ርኢኹም? ኸይሪ ክትምድላዮም ንኻልእ ሰብ ኢልዋ፣ ኢልሃን፣ ካብ ንዓና መጺኺ ኢንፎርሜሽን ተቐብልና፣ ንምንታይ እስኺ ኣክቲቭ ኮንኪ ኣብቲ ፖለቲካ ዘይትኣትዊ፣ ተሳታፊት ዘይትኾኒ ኢልዋ። ሓሲባቶ ኣይኮነትን። ንሳ ግን ነቲ ኣብኡ ዝነበረ ሕብረተሰብ ክትረድእ ኢላ ትወጽእ ነይራ። እምበር ፖለቲካ ፖለቲሻን ሳይንስ ተማሂራ ገለ ይህልዋ ክኸውን ይኽእል። ጌጋ ከይዛረብ ኤግዛክት እንታይ ከም ተማሃረት ኣይፈልጥን። ግን እቲ መጀመርታ ባዕላ ዝሓከየቶ ግን ከምኡ እዩ። ደሓር ይብልዋ እሞ ንኢ ካብ ንሕና 10 ግዜ ንዓኺ ከም መበጻጽሒት ንገብረኪ፣ እስኺ ናይ ሚኒሶታ ነቲ ህዝቢ ተወኪልኪ መረጻ እተው ይብልዋ ማለት እዩ። ድሕሪኡ ኩሉ ሰብ ስለ ዝፈልጣ ዝነበረ፣ ኩሉ ሰብ ይፈትዋ ስለ ዝነበረ፣ ቤተሰባ ሶማል ኩሎም፣ ኣነ ሶማል ዘድንቖም ከዓ ክነግረኩም፣ ሓደ ካብ ንሶማልያን ዘድንቖም፣ ነንሕድሕዶም ብጣዕሚ እዮም ሳፖርት ዝደጋገፉ። ንኣብነት ዱካን ከፊቶም፣ መዋዕለ ህፃናት ከፊቶም፣ ኣነ ብዚ ይፈልጥ 10 መዋዕለ ህፃናት ኣለዎም። ኣነ ምስኦም 2 ዓመት ሰሪሐ ነይረ። እቶም ቆልዑት ሶማል እዮም፣ እቶም መማህራን ዝበዝሓ ሶማል እየን። ንሕና ካብ ዝተፈላለዩ ወጻእተኛ ከዓኒ ዓረብ፣ ንሕና ገለ ኔርና። ኩሎም ሶማል ደቆም ናብኡ እዮም ዝወስድዎም ነይሮም። ትምህርቲ ከፊቱ፣ ኩሎም ሶማል ናብቲ ቤት ትምህርቲ ከዓ ደቆም ይወስዱ ነይሮም። ንሕና ከምኡ ንገብር ሓበሻ፣ ኣነ መዋዕለ ህፃናት ከፊተ ሓበሻ ደቆም ናባይ የምፅኡለይ? ሙስተሒል፣ ኣየምፅኡን እዮም። ትምህርቲ ከፊተ ደቆም ናባይ የምፅኡለይ? እዎ። ንዓና ደቅና መፈተኒ ድያ ክትገብሮም እዮም ዝብሉኻ። ሓቀይ ዶ ተጋግየ? ሳሕ ወላ ላ? ዱካን እንድሕር ከፊቱ፣ በቃ ክሓልፈሉ ኣይደልን እዩ ናህና ህዝቢ። ነቲ ካልእ ሰብሲ ክሓልፈሉ ይደልን፣ ክዕወት ኣይደልን። ኣነ ብጣዕሚ እዩ ዝገርመኒ፣ ወላሂ ብጣዕሚ እዩ ዝገርመኒ። እሳቶም ሕጂ ነቶም ደቂ ዓዶም ጥራይ እንድዮም ዝተኣማመኑ፣ ብዘይግድስ ግን ነንሕድሕዶም ኣለዎም ይሽግር ከማናይ። ኩሎም ከምዚ የለን ማለት ኣይኮንኩን፣ ግን ሳፖርት ገይሮም ንሕና ከም መማህራን ከማን ኣነ ምስአን ክሰርሕ ከለኹ ኣነ ናይ ትምህርቲ ደረጃ ዝዓበየ እንዳሃለውኒ እታ ሶማል መሳርሕተይ መጀመርታ ናብኣ እዮም ዝኸዱ፣ ንዓ እዮም ዝኣምንዋ። ወላ ኣነ ብስዊድን ቋንቋ ይዛረቦም ጸገም የብለይን ምሽ፣ ወላ ኣስላመይቲ ሓፍቶም እዮም ምሽ፣ ከምቲ ሽሙ ግን ንዓይ ገዲፎም ናብኣ ይኸዱ። በቃ ብኣ እዮም ዝተኣማመኑ። እዚ ናይቲ ሕብረተሰብ ናሃቶም ዓይነት ማለት እዩ። ምስቲ ናህና ክተወዳድሮ ከለኻ ሓደ ካብቲ ዘወዳድሮ ዘስሕቐኒ ከኣ ንሳቶም ጋሻ ተመጺዎም ክነግሩኒ ከለዉ ገመል እዮም ዝሓርዱ። እንታይ ትሓርዱ ሰዓድ ስኻትኩም ጋሻ ትፈትዎ ጋሻ ተመጺኩም ሲ እንታይ ትሓርዱ ኢሎም ሓይቶምኒ። ደርሆ፣ ደርሆ ኢለዮም። ደርሆ፣ ደርሆ እዚኣ ዒፍ፣ እዚኣ ንእሽተይ ዒፍ ደርሆ ኢሎምኒ። እወ ማለት እቲ ቀንዲ ሰብ ትፈትዎ ተኾንካ ግን ድሕሪኡ በጊዕ ንሓርድ ኢና፣ ከፍቲ ከማን ሰብ ይሓርድ እዩ። ላኪን እቲ መጀመርታ ንሕና ንፈትዎ ኣብ መርዓ ነቕርቦ ገለ ግን ደርሆ እያ። ሕጂስ ገሪምዎም እሳቶም እታ ዓባይ ክንዲ ገለ ገመል ኣውዲቖም ጋሻ መጺና ኢሎም ይሓርድዋ። ንሕና ኸኣ እታ ደርሆ ኣብቲ ገዛ ትኾልል ንዓኣ ከይድና ሓሪድና ነቲ ጋሻ። ሕጂስ የርእየካ እዩ። እቲ ካብ ምንታይ ተበጊሱ እዩ ከምኡታት ዝኸውን? ንኹሉ ሰብ ይፈላለ እንድዩ። ሓደ ካብኡ ኣፈላላይ ዘለዎ። ደሓር ከኣ ነንሕድሕዶም ብጣዕሚ እዮም፣ ብጣዕሚ እዮም ዝደጋገፉ። ስለዚ ከምኡ ከፊቶም ኣብዚ ዓዲ ማለት እዮም ብጣዕሚ ተዓዊቶም። መጀመርታ ዝኸፈተት ሓንቲ እያ ጓል ኣንስተይቲ እያ ነይራ። እሳ ግን እንታይ ገይራ ማለት እዩ ምስቲ መንግስቲ ሽግር ፈጢራ። እንታይ እዩ እሱ ኸኣ እዚ ናይ ስካት ወይ ድማ ናይ ግብሪ ናይ መንግስቲ ኣጠፋፊኣ ተኣሲራ። እቲ ስራሕ ግን ኣይተዓጸወን። ጽቡቕ ዘሎ ስዊድን ከኣ እቲ ዝበደለ ደኣ እዮም ዝወስድዎ እምበር ነቲ ስራሕ ኣይውድውምዎን እዮም፣ ኣይዓጽዎን እዮም፣ ኮምፕሊትሊ ኣይዕጸውን እዩ። ሕጂ እንታይ ገይሮም ሽዑ ናሃታ ሹም ቅይር ኣቢሎም ናብቶም ኣዝማዳ ኣሕሊፋቶ። እታ ስራሕ ስጋብ ሎሚ ኣላ ማለት እዩ። እሳ ተኣሲራ ወጺኣ መቕጻዕታኣ ወሲዳ ስቲል ገንዘባ ከኣ ሕጂ እቲ ስራሕ ንሳ ዝጀመረቶ ስቲል ሕጂ እውን ናሃታ ካብኡ ምስቶም ኣዝማዳ ዘመሓየሽዎ ማለት እዩ። ኣነ ሓንቲ ካብኡ ከማን 2 ዓመት ምስኦም ሰሪሐ ብዙሕ ኣመሓይሸ ኣብቲ ስርሖም ነይረ ማለት እዩ። ደሓር ግን ብብዙሕ ነጥብታት ኣይተሰማምዐንን፣ ባዕለይ ገዲፈዮ ከይደ ናብ ካልእ ከይደ። ናይ ፕራይቨት እዩ እሱ፣ ናይ ፕራይቨት ናይ ቆልዑት መዋዕለ ህፃናት እዩ። ኣነ ዝሰርሖ ሕጂ ግን ናይ መንግስቲ እዩ። ሕጂ ብዙሕ ኣለዎ ፍልልያት ኣብቲ ናይ መንግስትን ኣብቲ ናይ ፕራይቨትን ብኩሉ ብብዙሕ ነገር ማለት እዩ። ግን ኣነ ብቅርቢ ስለ ዝፈልጦም ሶማል ንዑ እየ ዝብለኩም ዘለኹ። ምስኦም ሲ ዳርጋ ኣብ ሓደ ኣብ ስራሕ ይኹን ኣብ ኩሉ ወለዲ ቆልዑት ከማን ሲ ዳርጋ 2 ዓመት ከይተቆራረጸ ምስኦም ተራኺብና። 2 ዓመት ኣብ መዋዕለ ህፃናት፣ 2 ዓመት ከኣ ኣብ ትምህርቲ፣ 4 ዓመት ምስኦም ሰሪሐ እየ። 4 ዓመት ሶማል ምስኦም ሰሪሐ። ኣብ ቤት ትምህርቲ ምስኦም ሰሪሐ ኮላይ ብዙሕ ካብኣቶም ብዙሕ ነገር ተማሂረ። ብጣዕሚ እየ ዘድንቖም። ኣብ ዝኾነ ሕብረተሰብ ከይዶም ብጣዕሚ ብነብሶም እዮም ዝተኣማመኑ። ኣይንበርክኹን እዮም፣ ስቕ ኢሎም ንማንም ኣይንበርክኹን እዮም። ከምዚ ናሃቶም ልዕልነት ይስምዖም እንድዩ ከምዚ ናይ ካልኦት ሕብረተሰባት፣ ግን ብመጠኑ ከምዚ ስቕ ኢሎም ሰብሲ ኣይጻረፉን እዮም፣ ኣየናዕቑን እዮም። ምስ ዝኾነ እንዳተባኣሱ እንዳበሉስ ኣይከዱን እዮም። ግን ንዝተንከፎም ግን ንዝተንከፎም ድሕሪት የብሎምን። ንምንታይ? በቲ ናሃቶም ናይ ባዕሎም ሲ ዝተኣማመኑ ሰባት እዮም። ንሕና ኣብ ዝኾነ ስራሕ እሳቶም ከይዶም እቲ ድልየቶም ዳ እዮም ዘተግብሩ እምበረይ ኣይቅበልዎን እዮም። ሓበሻ ኸኣ ኣብ ዝኸድካዮ ቦታ ሰራሕተኛ እንድሕር ኮይኑ ምስ ብዙሕ ሰብ ኣብዚ ዓዲ ዝሰራሕዎ እሱ እዩ ዘባላሹ ሕጊ። ንምንታይ? ኣሜን ስለ ዝብል ስቕ ኢሉ ይንብርከኽ። ሕራይ፣ ሕራይ፣ ሕራይ። ኣነ መሳርሕተይ ዝነበሩ ኩሉ ግዜ፣ ኣታ በጃኹም እንዶ እዚ ሕጊ ናይ ስዊድን ኣይተባላሽዎ እንዶ። ኣታ እንታይ ይብሉኒ ነይሮም ንዓይ? ኣቲ ሱዓድ፣ ወይ ዝበሉኻ ግበረሎም፣ ወይ ዓዶም ልቐቐሎም። ከምኡ ዝበሃል ነገር የለን። ሕጊ ኣሎ። በቲ ሕጊ ዘይትኸዱ፣ ንምንታይ ስቕ ኢልኩም ትንብርከኹ? ንምንታይ ንስኻትኩም ብዙሕ እኳ ኢኹም ተባላሽዉ ዘለኹም። ንመጻኢ ዝመጽእ ዘሎ ሰብ ተባላሽዉ። ንሕና ስዊድን ኣብ ስራሕ ብጣዕሚ ስለ ዝኽበር፣ ናይ ሰራሕተኛ መብት ብዙሕ ስለ ዝኽበር፣ እስኻትኩም ሕራይ፣ ሕራይ፣ ሕራይ ዘይግበር እንዳገበርኩም ንዓና ንኻልእ ሰብ ብዙሕ ተባላሽዉ ኣለኹም ይብሎም ነይረ። ስቲል ከምኡ እዮም። ኣብ ዝኸድካዮ ሓበሻ ነንሕድሕዱ ኣብቲ ስራሕ ከማን ሳፖርት ኣይገባበርን እዩ፣ ኣይደጋገፍን እዩ። ሓበሻ ነንሕድሕዱ ኣብ ዝኾነ ስራሕ ሃልዩ ኣይደጋገፍን እዩ። ኢላ ሓደ ሓደ። ሕጂ ኣነ ብሓፈሽኡ እንደ ዘዕልል ዘለኹ ኩሉ ሰብ ማለት ኣይኮንኩን። ንኻልእ ሰብ ኣኽቢሩ ንኻልእ ሰብ ሳፖርት ክገብር ይሕሾ ካብ ንሓበሻ ከምኡ። እዚ ኸኣ እቲ ፍልልዩ ንሪኦ ማለት እዩ። ሶማል ተልየን፣ ግሩፕ ሶማል ተልየን ኣብ ሓደ ስራሕ ግን ነንሕድሕደን ብጣዕሚ እየን ሳፖርት ዝገባበራ፣ ዝተሓጋገዛ ማለት እየን። ስለዚ ናይ ሓበሻ ሜንታሊቲ ኣነ ዝበልክዎ ካብዚ ሎማዓንቲ ዝሰማዕኹም ጌጋታት እተልዩ ኣርሙኒ። ምኽንያቱ ኣነ ሕጂ ናይ ቁርኣንን ናይ ሱናን ጥራይ ኣይኮንኩን ዝዛረብ ነይረ። ናይ ባህሊ ተሓወሰ፣ ናይ ኣተሓሳስባ፣ ሕጂ ኸ ስቲል ከምኡ ድዩ? ኣብዚ ሓድሽ ጀነሬሽን ከተመሓይሹ ድዩ? ኣነ ንባዕለይ ብዙሕ ክፈልጥ ስለ ዝደሊ፣ ኣነ በቲ ናተይ ተመክሮ፣ በቲ ናተይ ትፈልጦ ስለ ዝዛረብ ዘለኹ፣ ተስፋ እገብር መቸም ካብቲ ኣነ ብዙሕ ዝበልክዎ ጌጋታት ንገብሮ ንሕና፣ ከም ሓበሻ ዕሙመን ብሓፈሽኡ ብዙሕ ነገር ተቐይሩ፣ ተመሓይሹ፣ ዝበለጸ ኮይኑ ክኸውን፣ ተስፋ ይገብር። ነዊሕ ሒዘኩም፣ ኣብዚ ጠጠው ከብሎ እየ። ስጋብ ካልእ መደብ ንራኸብ ማለት እዩ። ኦኬ። ስለዚ ኣብዚ ጠጠው ክነብል ኢና። ባረከላ ፊኩም ወጀዛኩሙላ ኸይር። ሼር በልዎ ወኮሜንት፣ ጸሓፊ ኢኹም። ላይክ ግበሩ። ካብ ዝተረፈ ኸዓ ኣብ ዝመጽእ መደብ ንራኸብ እንሻኣላህ ተዓላ። ባረከላ ፊኩም ወጀዛኩሙላ ኸይር። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ወሰለላሁ ዓላ ነቢና ሙሐመድን ወዓላ ኣሊሂ ወሰሕቢሂ ኣጅመዒን። ወሰላሙ ዓለይኩም ወረሕመቱላሂ ወበረካቱ።